ኣሜን። Thank you, Lord Jesus. ሃሌሉያ። ሃሌሉያ። በቃ ኣብዚ ውሽጢ፣ ብውሽጥኹም በቃ ንእግዚኣብሔር እንዳተቓጻጸልኩም፣ ኣነ ኸዓ ቃል እግዚኣብሔር ሸር ክገብረኩም እየ፣ ድሕሪኡ ኸዓ ክንጽሊ ኢና። ሃሌሉያ። እምበኣርሲ ቅንያቱ ክፉእ እዩ እሞ፣ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ፣ ከመይ ብጥንቃቐ ከም እትመላለሱ ተመልከቱ። ምእንታዚ እቲ ፍቓድ ጎይታ እንታይ ምዃኑ ኣስተውዕሉ እምበር፣ ዓያሱ ኣይትኹኑ። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙር፣ ብምስጋናን ብመንፈሳዊ ቅነን ብልብኹም ንጎይታ እንዳተቐነኹምሉን እንዳደረስኩምሉን ንሓድሕድኩም እንዳተዘራረብኩምን መንፈስ ይምላእኩም። ሃሌሉያ፣ ሃሌሉያ። ብሩኻት፣ ሃሌሉያ። ሓደ መዝሙር ኣሎ፣ ከም ዝምሩ ዝጸንሑ። ሓደ ቃል ኣሎ፣ ሓደ ትንቢት ኣሎ፣ ሓደ ራእይ ኣሎ። ሃሌሉያ። ኣብ ምእካብና ናይ እግዚኣብሔር ነገር ኣሎ፣ ብሩኻት። ሃሌሉያ። ኣነ ኣብ ልበይ ዘሎ ንእሽተይ ቃል ክሸር ክገብረኩም እየ። ሃሌሉያ። ሃሌሉያ። እቲ ኣርእስተይ እንታይ ድብል፣ ብሩኻት? ሃሌሉያ። ኣገዳስነት ብመንፈስ እተቐጻጸለ ህይወት እንታይ እዩ? እንታይ እቲ ኣገዳስነት ከ ኣለዎ ድዩ? ሃሌሉያ። ሃሌሉያ። ቆሎሴ ምዕራፍ 3 ካብ ቁጽሪ 16 ከንብበ። ብመዝሙርን ብውዳሰን ብመንፈሳዊ ቅነን ንሓድሕድኩም ኣስተምህሩን መዓዱን፣ ብልብኹም እውን ብጸጋ ንኣምላኽ እንዳዘመርኩምሉ፣ ቃል ክርስቶስ ብኹሉ ጥበብ መሊኡ ይሕደርኩም። ሃሌሉያ። ቃል ኣምላኽ እንታይ ይምዕደና? መንፈስ ኣይተጥፍኡ ዝብል ቃል ኣሎ። እዚስ እንታይ ማለት ምዃኑ ክንርኢ ኢና። ሃሌሉያ። መንፈስ ከይነጥፍእ ንምንታይ ኣገዳሲ እዩ? እንታይ ኣገዳስነት ብመንፈስ ተቓጻጸለ? ኣብዚ ውሽጥኻ ብመንፈስ ተቓጻጸልካ እንተ ደኣ ኮይንካሲ፣ ካብ ምንታይ ትሕሎ? ንምንታይ ከኣ ይጠቕመካ? እዚ ነገር ክንርኢ ኢና። ቀዳማይ ተሰሎንቄ ምዕራፍ 5:19። እርሚ እንዳሓገዘኒ እንዳንበብና። ትብዋን። ሃሌሉያ። ቀዳማይ ተሰሎንቄ ምዕራፍ 5:19። መንፈስ ኣይተጥፍኡ። ኣሜን። ትንቢት ኣይትንዓቑ። ኣሜን። ንኹሉ ተዓዝብዎ፣ ነቲ ሰናይ ከኣ ሓዝዎ፣ ካብ ክፉእ ዘበለ ኩሉ ርሓቑ። ኣምላኽ ሰላም ባዕሉ ከኣ ንኹሉ እንትናኹም ክቕድሶ እዩ። መንፈስ ኣይተጥፍኡ። ኣሜን። እቲ ቀንዲ ደልያ ዘለኹ፣ እቲ ኣብ መንፈስ ኣይተጥፍኡ ድብል እዩ። ምኽንያቱ ሓደ ሰክሪት እዩ ዝዛረብ ዘሎ። ሰብሲ መንፈስ ኣጥፊኡ መንፈሳዊ ዘይኮነ ነገራት ክገብር ከም ዝኽእል። ኣማንሲ፣ ኣመንቲ እዮም እዚኦም ብሩኻት፣ እዚኦም ሰብ ተሰሎንቄ። መንፈስ ኣይተጥፍኡ ኢሉ ድብል ኣሎ። ሓደ ማዕዳ ማለት፣ ሓደ ካብቲ ማዕዳ። ዋይ እዩ እዚ ነገር ኢምፖርታንት ክንርኢ ኢና። ካልኣይ ጥቕሲ ክነንብብ ኢና። ማቴዎስ ምዕራፍ 6:22፣ 23። ምዕራፍ 6:22፣ 23። ናይ ስጋ መብራህቲ ዓይኒ እያ። ዓይንኻ ጥዕይቲ እንተኾነት፣ ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና፣ ብዘሎ ስጋኻ ጸልማት ይኸውን። እምበኣርሲ፣ እቲ ኣባኹም ዘሎ ብርሃን ካብ ጸልመተ፣ ጸልማቱስ ክንደይ ዓቢ ይኸውን። ኣሜን፣ ኣሜን። እዚ ጥቕሲ ተንብቦ ዘለኹ፣ ሓዝዋ፣ ዳሕራይ ሞር ክንምለሳ ኢና እዚኣ። መጀመርታ ግን መንፈስ ኣይተጥፍኡ ኢሉ። እግዚኣብሔር መንፈስ እዩ። እቲኦም ዝሰግዱሉ ከኣ ብመንፈስን ብሓቅን ክሰግዱሉ ይግብኦም ኢሉ። መንፈስ እንተ ደኣ ደየጥፊእካ፣ እቲ ናይ እግዚኣብሔር ኣምላኽ ዝህበካን ካብ ኣምላኽ ትቕበሎን ምስ ኣምላኽ ሕብረት ክትገብርን ኣይሸግረካን እዩ። እንተ ደኣ መንፈስ ኣጥፊእካ ግን፣ እቲ ናይ ስጋ ነገር ይለዓል ማለት እዩ። መጀመርታ ግን ቅድሚ ናብኡ ምዃንና ኩልና ብሓደ ለቨል መታን ክንመጽእ፣ ኣምላኽ ሰብ ክፈጥር ከሎ እንታይ ንርኢ? ኣምላኽ መንፈስ ዘለዎ፣ እቲ ነብሲ ዘለዎ፣ ስጋ ዘለዎ ሰብ ከም ዝፈጠረ ንርኢ። ሕጂ ኣተፈጣጥራ እቲ ዕላምኡን እንተ ደኣ ተረዲእና ኢዘር ክኾነልና እዩ ዳሕራይ። ቀንዲ እሱ ይኮነን ዕላማ እዩ፣ ሓደ ሓሳብ መታን ክንመጽእ እዩ። እቲ መንፈስ እግዚኣብሔር ከም መልክዑን መስሉን መንፈስ ዝፈጠረ እግዚኣብሔር ሓደ መጀመርታ ምስኡ ሕብረት ክንገብር፣ ካብኡ ከዓ ክንቅበል እዩ። እቲ ቀንዲ ዕላማ ማለት እዩ ናይ መንፈስና። በዚ መንፈስ ጌርና ከዓ ንእግዚኣብሔር ከዓ ክነምልኾ ከዓ ንኽእል። ምክንያቱ ኣምላኽ መንፈስ ስለ ዝኾነ። ቃል ኣምላኽ ከም መልክዕናን ከም ምስልናን ሰብ ንፍጠር ክብል ከሎ እግዚኣብሔር እቲ መንፈስ ዝሃበና ከም ምስኡ ሕብረት ክንገብርን ካብኡ ከዓ እንዳተቐበልና ከዓ ምስኡ ከዓ ክንመላለስን እዩ። ናው ሕጂ ከም ኣመንቲ ክዛረበ፣ ንኣመንቲ ከዓ እንታይ ብለና? እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ ልበሱ ይብለና። Which means ሕጂ ንዚ ሕልፍ ኢልና ክንዛረብ ኢና ብሩኻት። ከም ኣመንቲ ከዓ ጎይታ ምስ ተቐበልና፣ ካብ ኣምላኽ ምስ ተወለድና፣ ውሉድ ኣምላኽ ምስ ኮንና፣ እንታይ ይብል? እቲ ምስ ክርስቶስ ዝጠብቐ ንሱ ሓደ መንፈስ ይብል። ምስ ክርስቶስ ብምጥባቕና ሓድሽ ኣባና ዝኾነ ነገር ኣሎ። ፍልይ ዘብሎ ካብቲ ፈርስት ዝነበረ ኣዳም ማለት እዩ። እሱ ከዓ እንታይ እዩ? እቲ መንፈስና ምስ መንፈስ ክርስቶስ ሓደ ኮይና ከም ዘለና ማለት እዩ። Which means ሕጂ እቲ ህይወትና ዝኾነ ቀደም ኣብ ብሉይ ኪዳን ኣብ ዘፍጥረት እንተ ደኣ ሪኢኹሞ፣ ነቲ ስጋ ህይወት ዝህቦ ዝነበረ እቲ መንፈስ እዩ። እቲ መንፈስ እዩ ነቲ ስጋ ህይወት ዝህቦ። ሕጂ ከዓ እቲ ህይወትና ዝኾነ ክርስቶስ ኣባና ንሱ እዩ ሰፊሩ ኣሎ ማለት እዩ። እዚ ሕጂ ዘለና ሓድሽ ፍጥረት እዩ። እዚ ኒው ክሬሽን ወይ ከዓ እዚ ሓድሽ ፍጥረት ዝበሎ ብመልክዕን ወይ ከዓ ብሓቅን ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ ልበስዎ ይብል። እዚ ነገር ክንለብሶ፣ እዚ ሓድሽ መንፈስ ዝተቐበልናዮ ክንለብሶ፣ መንፈስ ቅዱስ ኣባና ኮይኑ ንሱ ክመርሓና፣ ንሱ ክገዝኣና፣ ንሱ ከዓ ኣብ ዘደለዮ ዘበለ ክወስደና፣ መንፈስ ቅዱስ ከም ዕርቡን ኣብ ውሽጥና ኣሎ። እዚ ከም ርዱእ ጌርናዮ። እቲ ስጋና ከዓ ንምንታይ ፈጢርዎ? Just small summary። ስጋና ከዓ ካብቲ ሓመድ ወሲዱ ከዓ ስጋ ከም ዝፈጠሮ ከዓ ንርኢ ማለት እዩ። እዚ ስጋ እንተ ደኣ ርኢናዮ፣ ምስዚ ምድሪ፣ ምስዚ ሕብሪ፣ ምድራዊ ነገር ሕብረት ክንገብር ዝገብረና ስጋና እዩ። ስጋ ዘይብሉ ኣብዚ ምድሪ ፋንክሽን ክገብር ኣይክእልን እዩ። ስጋ ስለ ዘለና ምስዚ ናይ ምድራዊ ነገር ሕብረት ንገብር። እዚ ስጋ እንታይ ከዓ ኢልዎ ቃል ኣምላኽ? ማሕደር መንፈስ ቅዱስ ወይ ከዓ ማሕደር ክርስቶስ፣ ናይቲ ስጋ ክርስቶስ ማሕደር ከም ዝኾነ፣ ናቱ ኣካል ከም ዝኾነ ከዓ ይነግረና ቃል ኣምላኽ ማለት እዩ። ከምኡ እውን እቲ ነብስና ሕጂ ከዓ ክንርኢ ኣብ ዘፍጥረት ንኸይድ እሞ፣ ኣብ ዘፍጥረት እንተ ደኣ ከይድና ብሩኻት፣ ኣብ ዘፍጥረት ምዕራፍ 2 ቁጽሪ 7። ኣብ ሓደ ሓሳብ መታን ክንመጽእ ዳሕራይ ዝዛረቦ ስለ ዘለኒ ብሩኻት። እግዚኣብሔር ኣምላኽ ከኣ ንሰብ ካብ ሓመድ ምድሪ ገበሮ፣ ኣብ ኣፍንጭኡ ድማ ትንፋስ ህይወት ኡፍ በለሉ እሞ እቲ ሰብ ህያው ነፍሲ ኮነ። ሕጂ ኣብዚ ንሪኦ ኣምላኽ ነቲ መንፈስና ከም መልክዑን ምስሉን ከም ዝፈጠሮ፣ ነቲ ስጋና ከዓ ካብቲ ሓመድ ወሲዱ ከዓ ከም ዝገበሮ፣ ኣምላኽ ከዓ ኡፍ ኢሉ ነዚ መንፈስ ከዓ ኣብቲ ስጋ ምስ ኣእተዎ ከዓ ኣዘ ሪዛልት ናቱ ከዓ እንታይ ከም ዝኾነ ይገልጸልና ብልን ህያው ነፍሲ ኮነ። እዚ ነፍሲ ሕጂ እቲ መንነት ናይ ሰብ ክኸውን ጀሚሩ ማለት እዩ። እዚ ነፍሲ እንተ ደኣ ርኢና ሰለስተ ኣካል፣ ሰለስተ ፓርት ኣሎ። እቲ ኣእምሮ ኣሎ፣ ከምኡ ከዓ እቲ ፍቓድ፣ እቲ ስምዒት እውን። እቲ ኣእምሮ እንተ ደኣ ርኢናዮ ይሓስብ፣ እቲ ፍቓድ እንተ ደኣ ርኢናዮ ይመርጽ፣ እቲ ስምዒት ተረኢናዮ ከዓ ይገብር ማለት እዩ። So ዝኾነ ሰብ እንተ ደኣ እዚ ነገር ደይተረዲእዎ ኮይኑ ኣብ ኮንፊውዥን ክነብር ይኽእል እዩ። እቲ ናይ ነብሱ ነገር ናይ መንፈሱ ይመስሎ። እቲ ናይ ስጋ ነገር ከዓ ሓንሳ ሓንሳ ከዓ ንኣምላኽ ብኡ ገይሩ ዘኽብር ዘሎ ይመስሎ። ኮንፊውዝ ገብሮ፣ which means በቲ ስጋ ጀሚርካሲ፣ በቲ መንፈስ ጀሚርካስ ብስጋ ክትቅጽሎ ትደሊ እቲ ህይወትካ። በቲ መንፈሳዊ ነገር ጀሚርካስ እቲ ኣካይዳኻ ግን ናብቲ ናይ ስጋ ተመሊስካ ክንስኻስ ከም መንፈሳዊ ኮይንካ ዘለኻ ኮይኑ ይስምዓካ። ስቲል መንፈሳዋን ኢና ብሩኻት፣ ግን ከም መንፈሳዊ ኮይንካ ክትመላለስ ብውሽጥኻ ከይተቓጻጸለ ውሽጥኻ ብናይ ኣምላኽ ነገር እንዳተቐበልካ ክትነብር ከለኻ ንሱ እዩ መንፈሳውነት። ወይ መንፈስ ኣምላኽ እንዳመርሐካ ወይ ቃል ኣምላኽ መርሕነት እንዳሃበካ ክትኣቱን ክትወፅን ከለኻ፣ ነቲ መንፈሳዊ ነገር ኣስተውዒልካ ክትኣቱን ክትወፅን ከለኻ፣ እሱ መንፈሳውነት ማለት እዩ። ሕጂ እዚ ቃል እዚ ንምንታይ ዝዛረቦ ዘለኹ መሲልኩም ብሩኻን? ክንፈላለዮ ኢና። ሕጂ ንዛረብ ዘለና እቲ ኣብ ውሽጥኻ ተቓጻጸለ ህይወት ወይ ከዓ ብመንፈስ ተቓጻጸለ ህይወት ኢና ንብል ዘለና። ሕጂ ፓወር ኦፍ ናይ ማይንድ ወይ ከዓ ፓወር ኦፍ ናይቲ ኣተሓሳስባ ክነማዕብል ኣይኮነን ኣብዚ ተኣኪብና ዘለና። ቱደይ ንዛረቦ ወይ ከዓ ንምሃሮ እቲ ውሽጥናስ ከመይ ገይሩ ይቃጻጸል? እቲ ውሽጥናስ እንዳተቃጻጸለ ከመይ ጌርና ከዓ ኪፕ ንገብሮ እቲ ናይ ውሽጥና ተቃጻጸለ ነገር? ሃሌሉያ። ሕጂ ነብሲ ረእይዎ። እቲ ንመንፈስ ኣምፂኡ እግዚኣብሔር ኣብቲ ስጋ ምስ ኣተወስ ህያው ነብሲ ኾነ ኢሉ። ረእይዎ። So እዚ ህያው ነብሲ ዝኾነ ሕጂ ወይ ኣብ መንጎ ኮይኑ ኣሎ፣ ወይ ነቲ ናይ መንፈስ ወይ ነቲ ናይ ስጋ ይሓብር ማለት እዩ። እቲ መንፈስና እቲ ናይ ኣምላኽ ነገር እንዳተቐበለ ኮኔክት ምስኡ እንተ ደኣ ኮይኑ፣ ነቲ ናይ ስጋ ነገር እንዳሰዓርካዮ፣ እንዳገዛእካዮ ከዓ ስጋኻ ከዓ ትነብር። ስጋዊ ሰብ እንተ ደኣ ኮይኑ ሓደ ሰብ ወይ ከዓ ነቲ ናይ ምድሪ ጥራይ ዝሓስብ እንተ ደኣ ኮይኑ ኸ፣ ኣእምሮኡን ፍቓዱን ስምዒቱ ኮንትሮል ስለ ዝኸውን፣ ነቲ ናይ መንፈስ ነገር እንከሎ ኣብ ውሽጡ ከም ህያው ኮይኑ እውን ኣይመላለስን። That's why ቃል ኣምላኽ ኣብ መንጎኹም ዝሞቱ ኣለዉ ይብል። ኖ ዝሞቱ መንፈሶም ዳይሬክት በቃ ጠፍኡ እኮ ኣይመስለንን። ግን ኣተሓሳስቦምን ኣካይድኦምን ሲ ብምሉኡ ናይ ምዉት ነገር እዩ። ዋይ? እቲ ኮንትሮል ናይቲ ስጋ ነቲ መንፈስ ስለ ኮንትሮል ዝገብሮ ደሎ ብምንታይ ገይሩ? በቲ ነብሲ ገይሩ። ሕጂ እቲ መንፈስና እንተ ደኣ ርኢናዮ ምስቲ መንፈሳዊ ዓለም የራኽበና ኢልና። ኣምላኽ መንፈስ እዩ። ኣብቲ መንፈሳዊ ዓለም ከዓ ዝኾነ ፋንክሽን ክንገብር ወይ ከዓ ናይ መንፈሳዊ ነገር ንክንገብር ዝሕግዘና መንፈስና እዩ። So ፈርስት ነገር ክርስቲያን ኢምፓወር ክገብሮ ዘሎ ወይ ፈርስት ነገር መጀመርታ ልዕሊ ኩሉ በቃ ኣብ ውሽጥና ከም ኣመንቲ ናይ ሰዓብቲ ናይ ክርስቶስ፣ ከም መንፈሳውያን፣ ከም ብመንፈስ ተወለዱ ዶሚናንት ክኸውን ዘሎ ኣብ ውሽጥና እቲ መንፈስና እዩ። Which means እቲ መንፈስና እንተ ደኣ ምስ ኣምላኽ ኩሉ መዓልቲ ኮኔክትድ ኮይኑ፣ ኩሉ መዓልቲ ኣብ ውሽጥና ዘንበሮ እግዚኣብሔር ዝቃጸጸል ሓዊ እንተ ደኣ ኣለና ኮይኑ፣ ኩሉ መዓልቲ ብመዝሙርን ብቕነን በቲ ቃል ኣምላኽን ንምራሕ እንተ ደኣ ኮይና፣ ነቲ ናይ ኣምላኽ ነገር ሚስ ኣይትገብሮን ኢኻ ማለት እዩ። ምኽንያቱ እዚ ስጋዊ፣ እቲ ስጋዊ ሰብ ናይ ምድሪ ጥራይ ዝሓስብ ኢልዎ። ሕልፍ ኢሉ ካብኡ ኣይሓስብን እዩ። ንምድሪ ነገር ዝጠቕሞን ንምድራዊ ነገር ዘርብሖን ይሓስብ። ካብኡ ከዓ እንተ ደኣ ቁሩብ ሕልፍ ኢሉ ከዓ ይምለስ፣ ቁሩብ ከይዱ ከዓ ይምለስ ንድሕሪት ማለት እዩ። ምኽንያቱ እቲ ኣቴንሽን ናቱ ሂብዎ ዘሎ ስጋዊ ነገር ስለ ዝኾነ። ሕጂ እቲ ቨሪ ኢምፖርታንት ዝኸውን ዘሎ መጀመርታ ኣድረስ ክንገብሮ፣ ሎማዓንቲ ኣድረስ ክንገብሮ ዝደለኹ ማለት እዩ፣ እዚ ነብስና ዝብል። እዚ ነብስና ኢልና ኣእምሮና እንታይ ይገብር? ይሓስብ፣ ምሾ? እቲ ፍቓድና ከዓ ይመርጽ፣ ከምኡ እውን እቲ ስምዒትና ከዓ ይገብር። So እዚ ነብስና እንተ ደኣ በቲ ናይ ኣምላኽ ነገር፣ which means በቲ ናይ መንፈሳዊ ነገር እንዳተሓደሰ እንተ ደኣ ኸይዱ፣ እቲ ኣብ ውሽጥና ዘሎ መንፈስ ዳግማይ ተወለደ መንፈስ ቅዱስ ኣባና ሓዲሩ ኣሎ ብሩኻት። እሱ ንክዛረበና፣ እሱ ክመርሓና፣ እሱ ከዓ ክጓስየና ከሎ ንክርድኣና ቀሊል ይኸውን። እቲ ነብስና እንተ ደኣ ዘይተሓዲሱ፣ which means እቲ ነብስና በቲ ናይ ምድራዊ ዝሪኦን ዝሰምዖን እንተ ደኣ ኩሉ መዓልቲ ኣትራክት ኮይኑ ንዕኡ ዘቐድም እንተ ደኣ ኮይኑ፣ እቲ ኣተሓሳስባና ምድራዊ ይኸውን። Which means ኣማኒ ኮይንካስ it's possible ኣተሓሳስባኻ ምድራዊ ጥራይ ክኸውን። It's possible ትመርጾ ምርጫሲ ብምሉእሲ ናይ ስጋዊ ዘበለ ሰብ፣ ናይ ስጋዊ ዝመርጾ ኣመራርጻ ክትመርጽ። እንተ ደኣ ነብስኻ ዘይተሓዲሱ፣ እቲ ስምዒትካ ስምዒታዊ ትኸውን። ኣብ ቃል ኣምላኽ ብዙሕ ግዜ ይምዕደና፣ ክንምንታይ ዓቃላት ክንከውን ከም ዝግብኣና። ንኣብነት እቲ ናይ ስምዒት ነገር ክነፍቅር ከም ዝግብኣና ቃል ኣምላኽ ይነግረና። ህድኣት ክህልወና ከም ዝግብኣና ቃል ኣምላኽ ይነግረና። ስጋ እንተ ደኣ ኮንትሮል ጌርካ ወይ ከዓ እቲ በቲ ትሪኦን ትሰምዖን ጥራይ እንተ ደኣ ትኸይድ ኮንካ፣ እቲ ስምዒትካ ክትቆጻጸሮ ስለ ዘይትኽእል ኩሉ ግዜ ናይ ስጋ ነገር ትገብር ማለት እዩ። So እቲ ነብስና ፍቓድ ኣለዎ ብሩኻት፣ ነቲ ንመንፈስና ክእዘዝ ወይ ከዓ ነቲ ስጋና ክእዘዝ። እንተ ደኣ እቲ ነብስና ተሓዲሱ ነቲ ዝመርጾ ከዓ ይፍለ ማለት እዩ። ነቲ ናይ ኣምላኽ ነገር ክመርጽ ይኽእል። እንተ ደኣ እቲ ነብስና ተሓዲሱ ነቲ ናይ ስጋ ነገር ገዲፍና ነቲ መንፈሳዊ ነገር ክንጎይ ንኽእል። ሕጂ እንታይ እቲ ምስጢር ድሕሪት ዝጎተና? እንታይ እቲ ምስጢር ብመንፈስ ከይንቀጻጸል ኢንተርኣፕት ዝኸውን? ኣብ ህይወትካ ክትሪኦ፣ ኣብ ህይወተይ ዋላ ክሪኦ እንታይ እዩ ኢንተርኣፕት ዝገብረካ እንተ ደኣ ኢልኩምኒ፣ ብመንፈስ ሰብኡት ስለ ዘይኮና፣ ከምኡ እውን ብኣእምሮን በተሓሳስባን በቲ ናይ ምርጫናን በቲ ንመንፈስ ኣምላኽ ኢንፍሉወንስ ስለ ዘይንኸውን ዘለና፣ ወይ ከዓ በቲ ምድራዊ ነገር ሞር ኢንፍሉወንስ ስለ ንኸውን። So ሓደ ቃል ኣንቢበ ብቲ መጀመርታ፣ ሜይቢ ንምንታይ እንታይ የተኣሳስር እዚ ቃል ኢልኩም ትኾኑ። ኣብ ማቴዎስ ምዕራፍ 6:22 እንተ ዘንበብናያ ቃል፣ ናይ ስጋ መብራህቲ ዓይኒ ኢሉ። ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን። ዓይንኻ ሕምምቲ እንተኾነት ግና ብዘሎ ስጋኻ ጸልማት ይኸውን። እምበኣርከስ እቲ ኣባኻ ዘሎ ብርሃን ካብ ጸልመተስ ጸልማቱስ ክንደይ ዓቢ ክኸውን እዩ። እዚ ነገር ንምንታይ ኣምጽአ መሲልኩም ብሩኻት? ምኽንያቱ ዓይንና ኣፍ ደገ ናይ ነብስና እዩ። ዓይንና ኣፍ ደገ ናይ ነብስና እዩ። በቲ ብዛዕባ እቲ መንፈስ ክዛረበ፣ ከምኡ እውን ከብድና ኣብ ቃል ኣምላኽ ረእይዎ፣ ኣፍ ደገ ናይ መንፈሳዊ ነገርና እዩ። መጀመርታ ግን ብዛዕባ እዚ ዓይንና ክንዛረብ። እቲ ዓይንኻ ድርኢ እንተ ደኣ ኮይኑ ኢሉ፣ ብዘሎ እቲ ስጋኻስ ብርሃን ይኸውን። Which means ቃል ኣምላኽ እንታይ ድብለና ዳሎ? እንሪኦን እንሰምዖን ዘበለ ኢምፓክት ኣለዎ ነቲ ናይ ተሓሳስባና። እንሪኦን እንሰምዖን ዘበለ ኢምፓክት ኣለዎ ነቲ ምርጫና። እንሪኦን እንሰምዖን ዘበለ ኢምፓክት ኣለዎ ነቲ ስምዒትና ማለት እዩ። That's why ሓደ ሰብ ርእዩ ኔክስት ደይ ንዕኡ ክምነ ዝጅምር፣ ነብስኻ ኢምፓክት ስለ ዝኸውን። As a result ነቲ ምድራዊ ነገር ክትጎይ ወይ ከዓ ነቲ መንፈሳዊ ነገር ክትጎይ ትኽእል። ናይ ሰይጣን እውን ቀዳመይቲ ዕላማ ዝነበረት እዚኣ እያ። ዘፍጥረት ንኺድ እሞ ምዕራፍ 3 ካብ ቁፅሪ 1 እርሚ እንዳንበበልና ምስኡ ከዓ ንሕና ክነንብቦ ኢና። ሃሌሉያ። እግዚኣብሔር ኣምላኽ ካብ ዝፈጠሮ ኩሉ ኣራዊት መሮር ተመን ይጎርሕ ነበረ። ነታ ሰበይቲ ኸኣ፣ "ኣምላኽሲ ካብ ኩሉ ኦም ገነት ኣይትብልዑ ኢሉ ዶ ኣዚዙ እዩ?" በላ። እታ ሰበይቲ ነቲ ተመን በለቶ፣ "ኣብ ገነት ካብ ዘሎ ፍረ ኦም ንበልዕ ኢና። ብዛዕባ ፍረታ ኣብ ማእከል ገነት ዘላ ኦም ግና ኣምላኽ ከይትሞቱስ ካብኣ ኣይትብልዑ፣ ኣይተንክይዋ እውን" በለ። እቲ ተመን ድማ ነታ ሰበይቲ፣ "ኣይፋልኩምን፣ ኣምላኽ ደኣ ካብኣ ምስ ትበልዑ መዓልቲ ኣዒንትኹም ከም ዝኽፈት፣ ከም ኣምላኽ እውን ከም ትኾኑ፣ ጽቡቕን ክፉእን ከኣ ከም ትፈልጡ ስለ ዝፈለጠ እዩ። ከቶ ኣይትሞቱን ኢኹም" በላ። ስጋዕ 7። እታ ሰበይቲ ድማ፣ "እታ ኦም ምብልዓ ጥዕምቲ፣ ንኣዒንቲ ኸኣ ጽብቕቲ፣ ጥበብ ብምሃባ እውን እተብህግ ኦም ምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸኣ ንሰብኣያ ሃበቶ፣ ንሱ እውን በልዐ። ሽዑ ኣዒንቲ ክልቲኦም ተኸፍተ፣ ጥራዮም ምዃኖም ድማ ፈለጡ። ኣሜን። ቆጽሊ በለስ ኣላጋጊቦም ከኣ ተዓጥቁ።" ኣሜን። ሕጂ እቲ ኣንቴንሽን ናይ ሰይጣን ረእይዎ። እዚኦም ሰባት ሳምቲንግ ዘይርእይዎ ነገር ነይሩ። ሰይጣን ናብኦም ምስ መጸ፣ ሰይጣን ናብ ሄዋን ምስ መጸ፣ ዘወይ ክሕብላ ከሎ እንተ ደኣ ርኢና፣ እቲ ብምሉእ እቲ ኣብ ቅድሚት ዘሎ ከም ትፈልጦ ሜንሊ ብዛዕባ እቲኣ ምኽፋት ኣዒንቲ ዝበላ እዩ። ኣዒንትኹም ከም ዝኽፈታ ደኣ ስለ ዝፈለጠ እዩ። ብዛዕባ ናይ ኣዒንቲ ይዛረብ ኣሎ ብሩኻት። እዚኦም ሰባት ሲ ኦልሬዲ ኣብ ገነት ይኣትዉን ይወፁን፣ ከም መልክዕን ምስልን ኣምላኽ ተፈጢሮም ምስ እግዚኣብሔር ዝመላለሱ እዮም። ኦልሬዲ ፐርፌክት መንፈሳዊ ዓይንቲ ዝነበሮም ሰባት እዮም። ነቲ ናይ እግዚኣብሔር ነገር ዘስተውዕሉ፣ ኩሉ እግዚኣብሔር ዝፈጠሮ ኢንጆይ ዝገብሩ፣ ካብ ኩሉ ዓይነት ኦም ብልዑ ዝበሎም እግዚኣብሔር፣ ካብ ዝተፈላለየ ኦም እግዚኣብሔር ዝፈጠሮ ክበልዑን ክርእዩን ምርኣዩን ምርኣዩ ጽቡቕ ምብልዑ ከዓ ጥዑም ዝኾነ ኢንጆይ ዝገብሩ ነበሩ ሰባት እዮም። ኣብ ውሽጦም ዝመርሖም ነበረ እቲ መንፈሳዊ ነገር፣ መንፈሶም ከም ዝኾነ ትርኢ። ካብዚኦም ምስ ትበልዑ ግና ኣዒንትኹም ከም ዝኽፈታ ፈሊጥ፣ ኣዒንትኹም ከም ዝኽፈታ ስለ ዝፈለጠ ኢልዋ። As a result, moment ምስ በልዑ ኸ እንታይ ኮይኑ ይብል ቃል ኣምላኽ? ኣዒንቲ ክልቲኦም ከዓ ተኸፈተ። ሕጂ ኣዒንቲ ክልቲኦም ከዓ ተኸፊቱ። The moment ኣዒንቲ ክልቲኦም ምስ ተኸፈተ፣ ክልቲኦም ከዓ ኣምላኽ ዋላ ነቲኦም ሰብ እንተ ደኣ ርኢናዮም፣ ሓደ ናብ ሓጢኣት ክመፁ ጀሚሮም፣ ብዛዕባኡ ክንዛረብ ኢና። ከምኡ እውን ነቲ ናይ ምድራዊ ነገር ንርእሶም ንዕኡ ክህቡ ከዓ ንርኢ ማለት እዩ። እዚ ኣዒንቶም ተኸፊትዎም፣ ተኸፊቱ ዝብል ዘሎ ነገር ሰይጣን ስጋ ሕጂ ዝጥቀመሉ ዘሎ መንገዲ እዩ። ኩሉ ግዜ ኤክስፖዝ ዘይኮንካዮ ነገር ኤክስፖዝ እንዳገበረ፣ ክትርእዮ ዘይግብኣካ ነገር እንዳርኣየ፣ ሓሳብካ ዳይቨርት ዝገብር ወይ ነቲ ውሳኔኻ ኢንፍሉወንስ ዝጸሉ ነገራት ወይ ነቲ ስምዒትካ ዘተሳስእ ነገራት ኩሉ ግዜ ኣብ ቅድሚኻ የዳሉ። እንተ ደኣ ብመንፈስ ትመላለስ ተኾይንካ፣ ብምርኣይ ስለ ዘይትመላለስ፣ ብእምነት ስለ ትመላለስ፣ ቢዮንድ ናይዚ ነገራት ትሰግር ማለት እዩ። ኣብቲ ስፒሪቹዋሊ ቆልዓ እንከለኻ ወይ ከዓ ኣብ ምዕባይ ከለኻ ግን ዓመት፣ 2 ዓመት፣ 3 ዓመት፣ 5 ዓመት ዋላ ዲስትራክት ክገብረካ ይኽእል። As easy, as simple፣ ብሓንቲ ዝረኣኻያ ወይ ብሓንቲ ዝሰማዕካያ ነገራት ከመይ ገይሩ ኤክስፖዝ ገብረና ነዚ ናይ ዓለም ነገር፣ ከመይ ገይሩ ነዚ ናይ ምድራዊ ነገር ከም ትጥምት ንዕኡ ኦፕን ኣፕ ይገብረልካ ማለት እዩ። The moment ንዕኡ ኦፕን ኣፕ ዝገበረልካ፣ ዳይቨርት ከዓ ምስ ደድሕሪኣ ከዓ ትመፅእ። ከም ኣምላኽ ከም ትኾኑ፣ በቃ ኩሉ ከም ትፈልጡ፣ እቲያ ጽቡቕ፣ ጥበብ እትህብ ኦም ምስ በልዑስ ሰናይ ነገር ዝኾነሎም እዮም፣ ክኾነሎም እዮም ዝጽበዩ ነይሮም። ዘይፈለጥዎ ነገር ኣምላኽ ጥበብ ከይህቦም ስለ ዝደለየ ኣይኮነን። ኦልሬዲ ኣምላኽ ኣብ ውሽጦም ዝመርሖም ኣንቢሩሎም ስለ ነበረ ጽቡቕን ሕማቕን ምፍላጥ ኣየድልዮምን ነይሩ እዚኦም ሰባት። The moment ኣዒንቶም ምስ ተኸፈተ ግን እንታይ ይብል? ጽቡቕን ሕማቕን ከዓ ክፈልዩ ክኢሎም። ልክዕ ሰይጣን ከዓ እንታይ ትገብር? ኣብዚ ሞመንት ቾይስ ናትካ መታን ክትገብር፣ ፍቓድ ናትካ መታን ክትገብር ኣብ ብዙሕ ነገር ኤክስፖዝ ገብረካ። ኣዒንትኻ ይኸፍቶ፣ which means ነዚ ምድራዊ ነገር ከም ትርኢ፣ ንዕኡ ክትመጣጠር ክትብል ከዓ ክትተርፍ ድሕሪት፣ ንዕኡ ክትመጣጠር ክትብል ከዓ ነቲ መንፈሳዊ ነገር ክትገድፎ ይገብረካ። ጳውሎስ ግን ሓደ ነገር ተረዲእዎ። ሃሌሉያ፣ ሃሌሉያ። እዚ ቃል ክነንብቦ ኢና። ሃሌሉያ። ካልኣይ ቆሮንጦስ 11:3። ሃሌሉያ። ግናኸ ከምቲ ተመን ብጉርሒ ንሄዋን ዘስሓታ፣ ከምኡውን ሓሳብኩም ካብቲ ናይ ክርስቶስ ዝኸውን ግርህነት ንጽህናን ምናልባሽ ከይጥፍእ እፈርህ ኣለኹ። ኣሜን። ረእይዎ እቲ ምስትውዓል ናቱ። ከምቲ ተመን ብጉርሑ ንሄዋን ዘስሓታ፣ ዘሰይም ተመን ከዓ ደሲቭ ንምግባር ንዓይ ንዓኻትኩም ንኹልና ኣመንቲ፣ ስፔሻሊ እቲኦም ኣብ ክርስቶስ ዘለና፣ ምኽንያቱ እቲኦም ካልኦት ኦልሬዲ ኣዒንቶም ኣዒሩ ነቲ መንፈሳዊ ነገር ንኸየስተውዕሎ፣ ነቲ ዝመጽእ ነገር ንኸየስተውዕሎ ዓጺዎም ስለ ዘሎ፣ ንዓይ ንዓኻትኩም ግን ዕላማ ናቱ ረእይዎ። ሓደ ንክርስቶስ ዝኸውን ግርህነትን ንጽህናን ምናልባሽ ከይነጥፍእ። ረእይዎ፣ ንክርስቶስ ዝኸውን ግርህነትን ንጽህናን። እዚ ኢምፓክት ዝገብር ሰይጣን ናትካ ዘ ሞመንት ልክዕ ከምዚ ንሄዋን ምስ ኣስሓታ እቲ ንኣምላኽ ዝነበርዎም ተወፋይነት ቅድሚኡ እንተ ደኣ ንሪኢኹሞም these people ኩሉ ነገሮም ናይ ኣምላኽ እዩ ነይሩ። ኣብ ኩሉ ነገሮም ምስ ኣምላኽ ይኣትዉን ይወፁን፣ ምስ ኣምላኽ ከዓ ሕብረት ከም ዝነበሮም ንርኢ። ዘ ሞመንት ኣዒንቶም ምስ ተኸፈተ ግን ጽቡቕን ሕማቕን ክፈልጡ ጀሚሮም፣ ናቶም ውሳነ ከቐድሙ፣ ናቶም ነገራት ክገብሩ፣ እቲ ናይ ውፅኢት ናይቲ ነገር ከዓ እቲኦም ውሉዶም እቲ ናይ ስጋ ፍረ ዝበሎ ማለት እዩ፣ ቅትለት፣ ቅንኢ ዝብል ሪዛልት ክወፅእ ከዓ ንሪኦም ማለት እዩ። ሰይጣን ከዓ ልክዕ ዕላምኡ እንታይ እዩ? እቲ ንኣምላኽ ዘለና ግንህናን ንጽህናን ኢምፓክት ዝገብር ነገራት ኤክስፖዝ ዝገብረካ። ዛትስ ዋይ ቃል ኣምላኽ ብኩሉ ንገብሮ ግዜ እንዳዓደግና እቲ ግዜና ኣበይ ነጥፍኦን እንታይ ንርእን እንታይ ንሰምዕን ክነስተውዕል ዝደለና። ምኽንያቱ እቲ ንሪኦን ንሰምዖን ነቲ ነብስና ኢንፍሉወንስ ስለ ዝገብሮ፣ ዝሪኦ ኣይጸልወንን ዝብል ኦልሬዲ በቲ ናይ ተመን ጉርሒ ተታሒዙ ከም ዘሎ ኢኻ ትርኢ። ንሪኦ ዘበለ ይጸልወና እዩ ብሩኻት፣ ንሰምዖ ዘበለ ከዓ ይጸልወና እዩ። ንምርጫናን ነቲ ፍቓድናን ዳይቨርት ክገብሮ ይኽእል እዩ። ሶ እንታይ ክንገብር ይግብኣና? የስ፣ ቅድሚ ሕጂ ኤክስፖዝ ዝኾንናዮ ብዙሕ ነገራት ኣለዎ። ክሳብ ሕጂ እውን ንፍርቂ ሰብ ሓንቲ ዝገብሮ ዝረኣዮን ዝሰምዖን ኢንቮልቭ ዝገበሮን ዝኣተዎን ነገር። ኣብ ጎይታ ግን ብሩኻት ደም የሱስ ክርስቶስ ግን ሕልናና ነቲ ህያው ኣምላኽ መታን ክነገልግል ካብ ኩሉ ምዉት ግብሪ እንታይ ይገብረና? የንጽህ። ሶ ንደም የሱስ ክርስቶስ ሒዝና እዚ ቃል ክንእውጅ ኢና። ሃሌሉያ። ሓደ ነገር ደኣ ኣሎኒ፣ ብሓንሳእ ኮይንና ክንብሎ ኢና ንዚ። ሓደ ፊልጲ ምዕራፍ 3:13፣ 14። ኩልኹም ነዚኣ ደይብልኩም ደሓን ምስ እርሚ ኮይንና ብሓንሳእ ክንብል ኢና። ፊልጲ ምዕራፍ 3:13፣ 14። የስ። ኣሕዋተይ፣ ኣነ ገና ብርእሰይ ከም ዝረኸብክዎ ኣይመስለንን ኣሎ። ኣብቲ ኣንታ ሽሙ ምስ በጽሐካ፣ ሓደ ቁጽሪ 13 ምስ በልካ፣ ምስኡ ክንብል ኢና ብሩኻት። ርእስና እንዳእተና ናብኡ ማለት እዩ። ኣሕዋተይ፣ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ። ኣብዚኣ ሓደ ነገር ደኣ ኣለኒ፣ ኩልና። ሓደ ነገር ደኣ ኣሎኒ። ኣብ ድሕረይ ዘሎ እናረሳዕኩ። ኣብ ድሕረይ ዘሎ እንዳረሳዕኩ። ነቲ ኣብ ቅድመይ ዘሎ። ነቲ ኣብ ቅድመይ ዘሎ። እናተመጣጠርኩ። እንዳተመጣጠርኩ። ናብቲ ሕንጹጽ ዕላማ ኣቢለ። ናብቲ ሕንጹጽ ዕላማ ኣቢለ። ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ። ናብቲ ዓስቢ ዓወት ናይ ላዕሊ ጽውዓ ኣምላኽ። ብክርስቶስ የሱስ እጎይ ኣለኹ። ብክርስቶስ የሱስ እጎይ ኣለኹ። ምኽንያቱ ዕላማ ናይ ሰይጣን ኩሉ ግዜ ብሩኻት ብዛዕባ ናይ ፓስት እዩ ዘዘክረካ። ሓደ ናይ ኣምላኽ ሰብ እንታይ ኢሉ መሲልኩም? ኩሉ ግዜ ሰይጣን ብዛዕባ ናይ ዝሓለፈ ከዘክረካ ከሎ፣ እስኻ ከዓ ብዛዕባ እቲ ዝመጽእ ቁጥዓ ናይ እግዚኣብሔር ኣብ ልዕሊኡ ኣዘክሮ ይብል። ሓቂ እዩ። ሰይጣን ኩሉ ግዜ በቲ ትማል ዝረኣኻዮ፣ ቅድሚ ትማል ዘጋጠመካ፣ ብኡ ተሓለፍካዮ፣ ብኡ ኣእምሮኻን ሓሳብካን ፍቓድካን ሒዙ ኣብኡ ደው ከብለካ እዩ ዝደሊ። ኣነ ደኣ እሞ ትርስዖ፣ እስኻ ሓድሽ ፍጥረት ምዃንካ፣ ኣብ ክርስቶስ ተባሂልካ እግዚኣብሔር ኣብኡ ከም ዘቕረበካ፣ መታን ክተገልግሎ ብደሙ ከንጽሃካ ከም ዝኽእል ረሲዕካዮ። በቃ በቲ ናይ ፓስት ኤክስፐሪንስ ናትካ ኤክስፖዝ ዝኾንካዮ ነገራት ተደቂስካ ንኽትነብር እዩ። ጳውሎስ ፎር ኖ ሪዝን እዚ ነገር ኣይበሎን ብሩኻት። ኣብ ድሕረይ ዘሎስ እንዳረሳዕኩ ኢሉ። This is the first step. ኣብ ድሕሪኻ ዘሎ ክትርስዕ እንተ ደኣ ዘይትኽእል ኮይንካ፣ ስቲል ነቲ ነብስኻ ክጸልዎ ክእል እዩ። ነብስኻ እንተ ደኣ ትጸልዩ ከዓ ዋላ ነቲ ናይ መንፈሳዊ ነገር ክትጎይ እንተ ደኣ በልካ፣ ሎሚ ትጎይ ጽባሕ ግን ትተሓዝ። ሎሚ ትጎይ ጽባሕ ከዓ ትሕንኮል። ሎሚ ትጎይ ጽባሕ ከዓ ተዓንቂፈ ትብል። ነቲ ናይ ፓስት እንዳረሳዕካ ትኸይድ እንተ ደኣ ኮንካ፣ ነቲ whatever ኤክስፖዝ ዝገበረካ ሰይጣን፣ ጽቡቕ ይኹን ሕማቕ ይኹን፣ ስጋዊ ዘበለ ነገራት ኤክስፖዝ ዝገበረና፣ ንዕኡ ሰጊርካ ንቕድሚት እንተ ደኣ ዘይተመጣጠርካ፣ ናብቲ ዓስቡ ዓወት ዝኾነ ተዳሊልና ዘሎ ንዑ ክርስቶስ እቲ ጀማርን ደምዳምን እምነትና እንተ ደኣ ዘይትጥምት ኣለኻ ኮይንካ፣ ኩሉ ግዜ ዲስትራክት ትኸውን። ሎማዓንቲ ትብርትዕ ብመንፈስ ጽቡቕ ትጽሊ፣ ጽባሕ ግን ክላ ጸሎት ስኢልካ እዩ ትብል። ኣብ ውሽጥኻ ዲስኮሬጅ ትኸውን። ንውሽጥኻ ዲስኮሬጅ ይገብሮ ሰይጣን። What's the point? ንቸርች ምኻድ፣ I've been going ንነዊሕ ግዜ፣ ግን what happened ትብል። ኖ፣ ዘይፈለጥካዮ ነገር ግን ንስኻ እንታይ ኢኻ ንድሕሪት ኢኻ ትጥምት ኣለኻ። ኣብ መንፈሳዊ ነገር ሓንቲ ነገር ተረዳእክዎ ነገር እንተ ደኣ ኣሎ፣ ኣብ መንፈሳዊ ነገር ደው ክትብል ኣይትኽእልን ኢኻ። ወይ ንድሕሪት ትምለስ ወይ ንቕድሚት ትጎይ፣ ሓንቲ ኢኻ ትኸውን። ደው ኢልካ ዘለኻ ክብል ከሎ ቃል ኣምላኽ ደው ኣብቲ መንፈሳዊ ደው ኢልካ ዘለኻ ማለት ኣይኮነን ብሩኻት። ኣብቲ መንፈሳዊ ማለት ነዊሕ ግዜ እንተ ደኣ ኣብ ሓደ ነገር ደው ኢልካ ንድሕሪት ኢኻ ተመሊስካ ዘለኻ። ምኽንያቱ ከምቲ ፍጥነት መንፈስ ኣምላኽ ክመርሓካ ዝግብኦ ስለ ዘይሰጎምካ ንድሕሪት ትምለስ። ንድሕሪት ተተመሊስካ for a long time ንድሕሪት ከኣ ከምኡ እንዳኸድካ እንተ ደኣ ኸይድካ ከኣ ስጋዊ እንዳኾንካ ትኸይድ። ልክዕ ሰብ ከም ሰብ ገላትያ ዝኾንዎ ብመንፈስ ጀሚሮም ብስጋ ግን ክፍጽምዎ ደልዮም። ስቲል እኳ ይኸዱ ኣለዉ። ዘወይ ዝኸድዎ ግን ብናይ መንፈስ ዘይኮነስ ብናይ ስጋ ገይሮም ጎዩ ጀሚሮም ማለት እዩ። So እቲ እንሪኦን ንሰምዖን ነቲ መንፈሳዊ ነገራት ኣብ ውሽጥና ንኸይቀጻጸል ኢምፓክት ኣለዎ። Which means ኢምፓክት ዝገብረና ነገራት ንሪኦን ንሰምዖን ኩሉ ግዜ the moment ኣብ ውሽጥኻ ስምዒትካ ዝተንከፈ፣ ኣተሓሳስባኻ ዝለወጠ ወይ ነቲ ፍቓድካ ዳይቨርት ክገብሮ ዝጀመረ ሓሳባት እንተ ደኣ ኣትዩ ኮፍ ኢልካ ክትምርምሮ ክትክእል ኣለካ። እንተ ደኣ ኣርኪስካ ኸዓ ደም የሱስ ክርስቶስ ትጽውዕ። ነቲ ህያው ኣምላኽ መታን እንዳሰዓብካ ክትኣቱን ክትወጽን before it is too late። ምኽንያቱ እንተ ደኣ ሜዲቴት ጌርካዮ ነቲ ነገር ዘጋጥመካ ሰይጣን ኣብ ዙርያኻ ዘምጽኦ ነገራት ሜዲቴት ክትገብሮ እንተ ደኣ ጀሚርካ ኣብ ልብኻ እዩ ዝኣቱ። ኣብ ልብኻ እንተ ደኣ ኣትዩ ብሩኻት፣ ሰብ ከምቲ ዝሓስቦ እዩ ዝኸውን። ከምቲ ኣብ ውሽጥኻ ተስተንትኖ ዝወዓልካ ልክዕ ከምኡ ትኸውን። ከምቲ ውሽጥኻ ተስተንትኖ ዝወዓልካ ከምኡ ክትዛረብ ትጅምር። ብኡ መጠን ከኣ ውሳነኻ ከኣ ክትውስን ትጅምር ማለት እዩ። So ብውሽጥና መታን ክንቀጻጸል እቲ ንሰምዖን ንሪኦን ኢምፓክት ክገብረልና ከሎ ነስተውዕል ክንከውን ግብኣና። Let's say for example ኣብ ኩራኹም ፀሓይ ኣይትዕረብኩም ይብል ቃል ኣምላኽ። ዘኾርየካ ነገራት ወይ ከዓ ኢምፓክት ኢሞሽናትካ ኢምፓክት ዝገብር ነገራት ኣብ ህይወትካ እንተ ደኣ ኣጋጢምካ the first thing ትገብራ ዘለካ in control ናይ ውሽጥኻ ክትገብር ኣለካ። Why? ምኽንያቱ እንተ ደኣ ውሽጥኻ ኮሪኻ ወይ ውሽጥኻ እንተ ደኣ ተቆጢዕካ ጽድቂ ትገብርን ኢኻ። ልክዕ ዕላማ ናይ ሰይጣን ሽዑ ኣፍ ደገ ትኸፍተሉ ማለት እዩ። That's why ንዲያብሎስ ስፍራ ኣይተሃብዎ ኢሉ። ብምንታይ? ንተሓድሸ ብምልባስ ኩሉ መዓልቲ። እዚ ስጋኻ ናይ ስጋ ነገር ክሓስብ ከሎ ወይ ኢምፓክት ገለ ክኸውን ከሎ ገለ ነገር ኣጋጥም ከብለካ ከሎ okay now is the time to ቃል ኣምላኽ ሜዲቴት ትገብር። ኖ ሰብ ምኽንያቱ the moment እቲ ቃል ተዘረበ ወይ the moment ዝዘረእኻዮ ነገራት ዘጋጠመካ ነገር ሜዲቴት ክትገብሮ እንተ ደኣ ጀሚርካ ኣብ ውሽጥኻ ክኣቱ ኣፍቂድካሉ ኣለኻ ማለት እዩ። ኣብ ውሽጥኻ ዝኣተወ ነገር ከ ከምኡ ኮይንካ ከዓ ትግለጽ ኣብ ህይወትካ ከዓ ማለት እዩ። So እቲኣ first step ዝበልና ኣብ ድሕሪኻ ዘሎ ትርስዕ ሰብ ክትኮን ኣለካ። ብእምነት ከዓ ደም የሱስ ክርስቶስ ምጽዋዕ ከዓ ክትፈልጥ ክትክእል ኣለካ። ምኽንያቱ we expose every day ክትከይድ ክትኣቱን ክትወፅን ከለኻ ዋላ ኣብ ቅዱስ ፕሌስ ዝበሃል ፕሌስ ትሰምዖ ዘረባን ዝረኣኻዮ ነገራትን ኢምፓክት ክገብረካ ስለ ዝኽእል ደም የሱስ ክርስቶስ ግን ካብዚ ብምሉኡ ኢምፓክት ገይሩ ንድሕሪት ክጎተካ ዝኽእል እንዳንፀሀ ንቕድሚት ክትመጣጠር ወይ ነቲ ዓስቢ ዓወት ክትገይድ ይገብረካ እዩ። So እምነት ኣብቲ ደም የሱስ ክርስቶስ ጌርና በቃ ናብኡ ንውሽጥና ከንፅሆ ከዓ ክንፅሊ ይግባኣና ማለት እዩ። ሮሜ ምዕራፍ 12:1-2 ከዓ ክነንብብ ኢና። እምበኣርሲ ኣሕዋትየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ክተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። ክቕጽል። ያ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኣሜን። ረእይዎ ሕጂ ብሩኻት፣ እምበኣር ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ትብል ፓርት ኣላታ። ምኽንያቱ እዚ ስጋ ናቱ ድሌትን ናቱ ትምኒትን ንኸይገብር ኢኻ እቲ መስዋእቲ ትኸፍል። ምኽንያቱ እቲ ስጋኻ ናቱ ድሌት፣ ናቱ ሓሳብ፣ ናቱ ፍቓድ መታን ንኸይገብር ትስውኦ ማለት እዩ። ምሰናይ ድሌቱን ትምኒቱን ሰቒሎሞ እዮም ኢሉ። እቲኦም ናይ ክርስቶስ ዘበሉ፣ እቲኦም ሕጂ ብህይወቶም ዘለዉ፣ ነቲ ምእንቶም ዝሞተ ዝተንስአን ክርስቶስ ደኣ እምበር ምእንቲ ርእሶም ንኸይነብሩ። ረእይዎ ሕጂ ብሮ፣ እቲ ስጋ እንታይ ድብለካ ኩሉ ግዜ? Do this፣ ከምዚ ወስን፣ ከምዚ ኸዓ፣ ኣብ ከምዚ ኸዓ ተረኸብ እዩ ድብለካ ኩሉ ግዜ። መታን እዚ ነገር ክኾነልካ። ልክዕ ሰይጣን ንጎይታ ክፍትኖ ከሎ ዝበሎ፣ ንዓለም ኣምላኽሲ ናብ ዓለም ልኢኽዎ፣ ዓለም ብምሉኣ መታን ከድሕና። You don't need to go ኣብ ክሮስ። ስገደለይ፣ I will give it to you. ትረ simpler way። ነቲ ስጋኻ መታን ከይስቀ። ምኽንያቱ እንታይ ዝጽበዮ ነይሩ ንክርስቶስ? ስቅያት ናይ ስግኡ ዝጽበዮ ነይሩ። ክሳዕ ሞት ንኽእዘዝ፣ ነቲ ስግኡስ ከግዝኦ፣ ኣግዚኡ ከዓ ንስጋዕ መስቀል ንኽስቀል ክኸይድ ይግብኦ ነይሩ። ትሪኦ ኣለኹም፣ ናይ ሰይጣን ዕላማ ግን ኩሉ ግዜ እንታይ እዩ? Easy way ይገብረልካ። Yes, easy way ይገብረልካ። Not benefit you, to destroy you ግን። ሕጂ ረእይዎ። እምበኣርሲ ኢሉ፣ ኣሕዋተይ ስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ክተቕርብዎ። Which means something ኣብ ውሽጥኻ ድሌት፣ ትምኒት ወይ ውሳነ ክመጽእ ከሎ ክትገትኦ እንተ ደይክኢልካ፣ most likely ናይ ስጋ ነገር ትገብር። ምኽንያቱ መንፈሳዊ ሰብ ንዝኾነ ነገር ንኽገብር ኣይወኽን እዩ። ብውሽጢ ቅድም ይምርምሮ፣ ዘዋጽኦን ዘይዋጽኦን፣ ንኣምላኽ ዘኽብርን ዘየኽብርን እንታይ ምዃኑ ፈልዩ ሓሲቡ ይገብሮ። ቀልጢፉ ውስን፣ ውስን፣ ውስን ዘብል ግና ነቲ ስጋ ዝሓስቦን ዝተመነዮን ነገር ትገብር ኣለኻ ማለት እዩ። እዚ ሕጂ ማዕዳይ ብሩኻት፣ ሓደ ሰብ በቃ ብመንፈስ ተቐጻጸለ ህይወት ክህልወና፣ ኮንሲስታንት፣ ምሻለ እቲ ግሮውዝ ናህናስ ኮንሲስታንት ክኸውን፣ ንዓቢ ንጎድል፣ ንዓቢ ንጎድል ንኸይከውን፣ ዋን፣ ነዚ ናይ ስጋ ክነስተውዕሎ ይግብኣና ማለት እዩ። ነዚ ናይ ስጋ ነገር ንሰናይ ድሌቱን ትምኒቱን ልክዕ ከምዚ ኣብ ኤፌሶን ምዕራፍ 4 ዝብል ዘሎ ዲዛየር ናቱ ኣለዎ። ፓሽን ናቱ ከዓ እቲ ዲዛየር። ሕጂ ሰይጣን እንታይ ትገብር? ልክዕ ኣብ ጎይታ ከይመጻኻ ከለኻ ንዑ እዩ ዘለዓሎ፣ ኩሉ መዓልቲ ንዑ ይለዓሎ። ሰይጣን ኣብ ህይወትና ቀደም ከመይ ገይሩ ገዝእ ነይሩ? እዚኣ ክነንብባ ኢና መታን ክርድኣና። ኤፌሶን ምዕራፍ 2፣ 1ን 2ን። ንስኻትኩም ቀደም ከምቲ ንብረት እዛ ዓለም እዚኣ፣ ከምቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣናት ኣየር እተመላለስኩም፣ ብበደልኩምን ብኣበሳኹምን ምዉታት ዝነበርኩም ንኣኻትኩም ህያዋን ገበረኩም። ረእይዎ ብሩኻት። ትርእይዎ ኣለኹም? ክዓይ እንከሎ እቲ መንፈሱ ሕጂ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም። ተመላለስኩም። ድሌቱን ትምኒቱን እንታይ ገብረ? ኢንካውንተር ምስኡ ከም ትገብር ገብረካ። ገለ ሓሳባት የምጽእ ትገብሮ። ገለ ትርኢ ትምነዮ። As a result ከዓ ናይቲ ተመናያኸ ኣብ ሓጢኣት ትወድቕ። ቃል ኣምላኽ ኣብ ያዕቆብ እንታይ ይብል? ኣይትተሓበሉ ኢሉ። ሓደ በቃ ኣምላኽ ወላ ሓደ ይፍትኖን እዩ። ሰብ ብገዛእ ትምኒቱ ተሓቢሉ እዩ ሓጢኣት ዝወድቕ። ሓጢኣት ምስ ተፈጸመኸ፣ ሓጢኣት ከ እንታይ ትጠንስ ኢልዎ? ሞት። ሞት ትወልድ፣ ሶሪ። ሓጢኣት ከ፣ ትምኒት ንሓጢኣት፣ ሓጢኣት ከኣ ንሞት ከኣ ሪዛልት ክመጽእ። እዚ ብምሉእ ሲ ኣይትተሓበሉ። It's not ኮንፊዝ ኣይትኹኑ እዩ ድብለና ዘሎ። ልክዕ ከምቲ ተመን ንሄዋን ዝሓበላ፣ ሕጂ ኸኣ ልክዕ ንኣመንቲ ንዓይ ንዓኻትኩም ክሕብለና ዝፍትኖ፣ ዝጥቀመሉ ነገራት እዚ እዩ። ብመንፈስ መታን ከይንቀጻጸል ወይ ዲስትራክት ንኸገብረና። ረእይዎ ብሩኻት። How many Christians, how many times ኣብ ህይወትና ቁጸርዎን፣ ኣብ ህይወትኩም ዲስትራክት ዝኾንኩምለን ዓመት፣ 2 ዓመት ናይ ድኻም ላይፍ ዝሓለፍኩምለን? Most of it ናይቲ ውሳነ ዝወሰናዮ። ምስ ረኣና ወይ ከዓ ኢንካውንተር ምስ ገበርና ብርሃን መሲልና ግን ናይ ጸልማት ዝኾነ ዝሓበርናዮ፣ ነቲ ናይ ስጋና ትምኒት ንምግባር ርእስና ዝወፈናዮ እሱ ዶ ኣይኮነን ብሩኻት? It's not because ቤት ኣምላኽ ስለ ዘይንመጽእ፣ it's not because ንኣምላኽ ስለ ንጸልኦ። ልክዕ ከምዚ ሓደ ቃል ኣምላኽ ቴስቲሞኒ ክህብ ከሎ ሲ ብጣዕሚ ጽቡቕ ዘገልግል ነይሩ። ብኩሉ ነገሩ ከዓ በቃ ንኣምላኽ ሲ ምስክር ኮይኑ ነይሩ። ሰብ ዘይፈልጦ ግን ብውሽጢ ውሽጢ ዝሙት ነይርዎ። ሽዑ ምስ ተፈለጠ በቃ፣ ሓደ ፎሎው ዝገብሮ ዝነበረ ብጣዕሚ ጉህዩ። እስኻስ ናይ ኣምላኽ እንዳበልኩኻ ብዙሕ ነገር ንዓኻ ከም ኤግዛምፕል ናተይ እንዳረኣኹኻ ሜንቶር ናተይ ክትከውን ዝምነየካ ዝነበርኩ ከመይ ጌርካ ሲ ንኣምላኽ ዘይተፍቅሮ ኢልዎ። ከመይ ጌርካ ሲ፣ ከመይ ጌርካ ዝመሪፅካ፣ ከመይ ጌርካ ዝሙት መሪፅካ፣ ንኣምላኽስ እንታይ ኮይኑ ፍቕሪ ዘይነበርካ ኢልዎ። ምስ ተናስሐ ክምስክር ከሎ እዩ። ሓወይ ኢልዎ፣ ኣነ ንኣምላኽ ስለ ዘይፍቅሮ ኮንኩን ኢልዎ። ንኣምላኽ ግን ፈርሆ ኣይነበርኩን። ረእይዎ ሕጂ ብሩኻት፣ እቲ ፍቕሪ ኣምላኽ እኳ ስቲል ኣብ ውሽጥኻ ኣሎ። ንኣምላኽ ስለ ዝኸሓድካዮ ከይከውን ይኽእል እዩ። እቲ ብስጋ ምምልላስካ ንዓለም ምፍቃርካ ግና እንታይ ኢልዎ? ጽልኢ ንኣምላኽ እዩ። ረእይዎ፣ ኢንዳይሬክትሊ ሰይጣን ዳይሬክትሊ ንኣምላኽ ከም ዘይትጸልኦ ገብረካ። ኢንዳይሬክትሊ ግን ብግብርኻን በናብራኻን በቲ ናይ ስጋ ነገር ምጉያካ ግን ጸላኢ ኣምላኽ ትኸውን ማለት እዩ። በቲ ተሓሳስባኻን በቲ ትምኒትካን ኣብ ውሽጥኻ ትምነዮ፣ ኣብ ውሽጥኻ ትሓስቦ፣ ኣብ ውሽጥኻ ትውስኖ ጸላኢ ኣምላኽ ኮይንካ ትርከብ። ኣምላኽ ክርእየካ ከሎስ ብልቦም ሲ ርሑቓት ከም ዝነበሩ ይርእዮም ነይሩ እግዚኣብሔር። የምልኹ፣ ይዝምሩ፣ ይስብኡ፣ ኩሉ ነገር ይገብሩ። ኣብ ልቦም ግን ንኣምላኽ ዝኸውን ኣይተረኸበን። ሕጂ ልክዕ እቲ ታክቲክ ናይ ሰይጣን ከ ስቲል ወርኪንግ፣ ስቲል ዘ ሴም ታክቲክ እንዳሓባበለ፣ ሕጂ እንዳሓባበለ ነቲ ናይ ስጋ ነገር እንዳገበርካ እሞ ነቲ ናይ መንፈሳዊ ነገር እንዳጥፋእካዮ፣ ኣብ ውሽጥኻ ዝነበረ ዲዛየር እንዳጠፍአ፣ እንዳጠፍአ ይኸይድ ማለት እዩ። እዚ ነገር ክነስተውዕሎ ከዓ ይግብኣና። ሶ ቃል ኣምላኽ እንታይ ይብል? ንስኻትኩም ነቲ ቀደም፣ ኖ፣ ምዕራፍ 12 ኣብ ሮሜ ክምለስ እየ። እሺ። እንደገና ኣንብባ ዶ? እዎ፣ ፕሊዝ። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ክተቕርብዎ ብምሕረት ኣምላኽ ምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዎ። ኣሜን። ኣብዚ ሕጂ እዚ ኩሉ ዘዛርበኒ ዘሎ፣ እታ ብምሕዳስ ሓሳብኩም ተለወጡ ደኣ እምበር፣ ነዚ ዓለም ኣይትምሰልዎ። ረእይዎ፣ እንተ ደኣ ነብስና ዘይተሓዲሱ፣ ስቲል ብኣምላኽ ተወሊድካ፣ ህያው ኮንካ፣ መንፈሳዊ ኮንካ፣ ንስጋ ግን ክትእዘዝ ይከኣል እዩ። ስጋዊ ሰብ ኮንካ ነቲ ናይ ስጋ ነገር ክትገብር ወይ ከዓ ንዕኡ ክትነብር ይከኣል እዩ። ኣነስ ከም መንፈሳውያን ክዛረበኩም ኣይክእልን እየ እንዳበለ ሰብ ቆሮንጦስ ብዙሕ ግዜ ክዛረቦም ከሎ ንኽእል ንርኢ። ዋይ? ኣብ መንጎኦም ባእሲ ስለ ዝነበረ፣ ባእሲ ካብ መንፈስ ኣይኮነን ብሩኻት፣ ናይ ስጋ ነገር እዩ። ርአ፣ ሕጂ ምስ ሓደ እንተ ደኣ ተባኢሰ፣ ምስ ሓደ እንተ ደኣ ተኾራርየ፣ ዩ ኖው፣ ሓደ ክምስክር ከሎ ካልእ ምስክርነት ሓንቲ ክነግረኩም። ኣብ መንፈሳዊ ዓለም ሲ ኢሉ፣ እዚ ኣብ ጸልማት ዓለም ከሎ ዝርድኦ ዝነበረ ርድኢት እዩ። ኣብ መንፈሳዊ ዓለም ኢሉ፣ ዝኾነ ሰባት እንተ ኣሕሪቕካ ተሳዒርካ ኣለኻ ኢሉ። I was shocked. This person ኣብ ዳርክነስ ከሎ ከምዚ ይርድኦ። ረእይዎ፣ ንሕና ኣመንቲ ከለና ኸ how much in control of our emotion ክንከውን ዘይግባኣና? ኢሞሽን ናትካ ኮንትሮል ክኸውን ግን፣ እዚ ናይ ነፍሲ ፓርት ናህና፣ እቲ ስምዒት ዝበሃል ኮንትሮል ንክኸውን ግን፣ ክሳዕ ክንዲ ምንታይ ብምሕዳስ ሓሳብና ተለዊጡስ፣ እቲ መንፈስና ነቲ ዝገብሮ ስምዒትና ይነግሮ ኣሎ። ስምዒትናስ እንታይ ክገብር ከም ዝግብኦ፣ ልክዕ ከምቲ ክርስቶስ ዝገበሮ። ምስ ጸረፍዎ ኢሉ ካብ ኣፉስ ቃል ጸርፍስ ኣይወፀን ኢሉ። ነገሩ ናብ ኣምላኽ ዳ ሓሊፉ። ዛ ኮንትሮል፣ ሰልፍ ኮንትሮል። እንተ ደኣ ብቓል ኣምላኽ ዝተሓደሰ ኣእምሮ ዘይብልካ፣ ኩሉ ግዜ ብመንፈስ ትኸይድ፣ ሓደ ምስ ኣሕረቐካ ኣብ ናይ ስጋ ትኣቱ። መንፈስ ተገልግል፣ ውፅእ ምስ በልካ ከዓ ናይ ስጋ ነገር ምስ ኣጋጠመካ ከዓ ትበኣስ። ብመንፈስ ትዝምር፣ ደገ ምስ ወፅኻ ከዓ ኣብ ገዛኻ ከዓ ፒስ ደየለ ኸውን። ዋይ? ምክንያቱ ሰይጣን he knows the moment expose ዝገበረካ ከም ዘይትስዕራ። ቃኤል፣ ቃኤል ኢልዎ፣ ሓጢኣት ትቃፀወካ ኣላ ኢልዎ። ንስኻ ግና ሰዓራ። You can't። ስምዒት ምስ መፀ ከመይ ጌርካ ክትቆፃፀሮ? ኣፍካ ደው ኮልቶ ብሎ ዋላ ዘይትኽእለሉ ሞመንት ትበፅሕ። ኣንታ በጃኻ ትንበል፣ ባ በጃኻ ትንበል ኢልካ ሰብ እውን ክትዛረብ you can't። ክትዛረብ ኣለካ፣ ተውፅኦ። ይውፀሉ በለ በቃ ይብለካ ሰብ ማለት እዩ። የውፃየ እንታይ ደኣ ይብለካ ሰብ። ምክንያቱ እንታይ ደኣ እሞ ክትገብር ዋላ ኣብ ስጋ ስለ ዘሎ ኮንትሮል ግበሮ ኢልካ you can't። ትርእይዎ ኣለኹም? The moment self control ክህልወካ ዝጀመረ ግን ግሮው ትገብር ኣለኻ። ስፒሪቹዋል ነገር በቲ ናይ መንፈስ ነገር ነቲ ናይ ስጋ ነገር ዓብሊልዎ ኣሎ ማለት እዩ። ዝሕርቕ ነገር ርኢኻ እንተዘይሓሪቕካ ወይ ከዓ ዓቕልኻ ዘወድእ ነገር ዓቕሊ እንተ ደኣ ጌርካ እንታይ የርኢ ብሩኻት? ህዱእ መንፈስ ከም ኣብ ውሽጥኻ ከም ዘለካ፣ ውሽጥኻስ በቲ ናይ ስጋዊ ዝኾነን ከም ዘይተረበሸ፣ ነብስኻ ከም ዘይተረበሸ ነገር የርኢ። እዚ ነገር እንተ ደኣ ኣለካ ኮይኑ ነቲ ኣብ ውሽጥኻ ዘሎ ሓዊ ክትዕቅቦ ትኽእል። ሕጂ እንታይ ኢልና? በቲ ትርእዮን ትሰምዖን ኢምፓክት እንትኸውን ትኽእል ኢኻ። The same በቲ like ዘጋጥመካ ነገራት ከምዚ ክንብሎ ዝፀናሕና ከዓ ኢምፓክት ክትኸውን ትኽእል ኢኻ። So ሕጂ ኣብ መንፈስና there is no problem. There is no problem. ከም እንታይ ኢልዎ ቃል ኣምላኽ ብዛዕባ መንፈስና ክዛረብ ከሎ ሲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ። ረእይዎ፣ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጠረ ሓድሽ ሰብ ልበስዎ። There is no problem እዚ። The main problem ብመንፈስ ንኸይትውስኽ ወይ ከዓ ኢንተርኣፕት እንዳኾንካ መንፈሳዊ ህይወትካ ንኽትከይድ ትገብረካ እቲ ነብስኻ እንተ ዘይተሓድስ እዩ። ምክንያቱ this flesh፣ እዚ ስጋ ዝብሎ ዘሎ እንተ ደኣ ርኢናዮ፣ any ትምኒት ናቱ ንኣምላኽ ክኽብሮ ኣይክእልን እዩ። That's why ቃል ኣምላኽ እንታይ ይብል ኣብ ሮሜ? ሓደ እኳ ብስጋ ኮይኑ ንኣምላኽ ክኽብሮ ዝኽእል የለን። It's impossible። ኣነ ንስኹም እንተ ደኣ ፈቲና፣ we will fail። If ነዚ ስጋና ነመሓይሾ፣ ጥዑያት ክንመስል ወይ ከዓ መንፈሳውያን ክንመስል በቲ ስጋና ወይ በቲ ስጋና ጌርና ንሰባት ከምዚ ኣገልገልቲ ናይ ኣምላኽ ክንመስል እንተ ደኣ ትሬን ክንገብሮ ጀሚርና፣ ዋላ ሓንቲ ይጠቅምን ኢልዎ። ኣብቲ ስጋ ክርስቶስ there is nothing benefit፣ ካብኡስ ዋላ ሓንቲ በነፊት ነገር የብሉን ማለት እዩ። እንታይ ግና ኢልዎ? ምሰናይ ድሌቱን ትምኒቱን ስቐልዎ። Don't give it its desire። ገለ ነገር ክደሊ ከሎ ኣብ ውሽጥኻ፣ ሰልፍ ኮንትሮል። ገለ ነገር ተዛርብ ክመፀካ ከሎ ሰልፍ ኮንትሮል። ገለ ነገር ርአ ክመፀካ ከሎ፣ no, it will impact you። ሰልፍ ኮንትሮል። ኣፍተር ድሕሪ ቁሩብ ከምኡ ኣብ ውሽጥኻ እንዳተሓደሰ፣ እንዳተሓደሰ ውሽጥኻ ምስ ከደ፣ ትምልሶ መልሲ ኣብ ውሽጥኻ ይህልወካ። ልክዕ ከምዚ ጎይታ ዝምልሶ መልሲ ዝነበሮ ማለት እዩ። ገለ ነገር ክመፀ ከሎ ዝምልሶ መልሲ ነይርዎ። So፣ እዚ ከዓ ሓደ ፓርት። ሰርድ፣ እንታይ ይብል ቃል ኣምላኽ ብዛዕባ ከብዲ? ብዛዕባ ከብዲ ክንዛረብ ኢና። ሃሌሉያ። This one ክትቅበላ ኣብ ስጋ ከለኻ ትኸብደካ። Very hard እያ። So prepare ንርእስና ማለት እዩ። ሃሌሉያ። መጀመርታ ኣብ ወንጌል ዮሃንስ ምዕራፍ 7:37 ክነንብብ ኢና። በታ ዳሕረይቲ ዓባይ መዓልቲ በዓል የሱስ ደው ኢሉ ጨደረ፣ በለ እውን፣ "ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን ጽሑፍ ከምቲ ዝበሎ ካብ ከብዱ ሩባታት ማይ ህይወት ክውሕዝ እዩ።" ኣሜን። በታ ዳሕረይቲ መዓልቲ ከዓ በዓል የሱስ ደው ኢሉ ጨደረ፣ በለ እውን፣ "ዝጸምአ እንተሎ ናባይ ይምጻእ እሞ ይስተ። ብኣይ ዝኣምን እቲ ጽሑፍ ከም ዝበለ ካብ ከብዱ ሩባታት ማይ ህይወት ክውሕዝ እዩ።" ካብ ዘፍጥረት ረእይዎ ብሩኻት። ሰይጣን ምግቢ ጌጋ ኣይኮንኩን ድብል ዘለኹ ክትርድኡኒ። ዋላ ካብ ኤክስፐሪንስ ናተይ ሓደ ነገር ዘስተውዕልኮ፣ እዚኣ ከብድኻ ኤክስትሪም ተመሊኣ ጸሎት የላን፣ ድቕስቅስ ጥራይ እዩ። እዚ ከብድኻ ምስ መልአ እንታይ ትኸውን? ተሃጥር፣ ስምዒትካን ኩሉ ነገራትካን ይለዓል። ነቲ ናይ ስጋ ነገር ንኸይትገብር እውን ዝኽልክለካ የለን። ቢኮዝ ዘር ኢዝ እቲ ስጋ ደደልዮን ሰብሲ ጎይታ ክዛረብ ከሎስ እንታይ ኢሉ? ሰብ ብእንጌራ ጥራይ ኣይነብርን፣ ኩሉ ካብ ኣፍ ኣምላኽ ዝወፅእ ቃል ደኣ እምበር። ኣስተውዕልዎ ብሩኻት። ዋይ ሰይጣን ተምተይት ገብሮ ደሎ ብዛዕባ ምግቢ? ዋይ ሰይጣን ንሄዋንን ንኣዳምን ብዛዕባ ምግቢ ቴስት ገይርዎም? ስለምንታይ ከ ንስኹምንሲ ንዓናስ ብመግቢ ቴስት ክገብረና ኣይክእልን ኢልና ኸ ንሓስብ? He knows እዚ ፌል ዝገበረ ስጋና the moment ምስ በልዐ all you need is entertain። ከብደይ መሊኣ ዘለኪ ኩሉ ረኺብኪ ክብሞ ሕጂ ተሓጎሲ በቃ ነፍሰይ ባህ ይበለኪ፣ ኢንጆይመንት ጥራይ ዝረኣየካ ሽዑ። There is no prayer, there is no fasting። ንሳ እንድያ እቲኣ ቀንዲ ዳ። ሕጂ ረእይዎ ብሩኻት። ሓደ ነገር ዘስተውዕል ከሎ ናይ ፋስቲን ነገር ሲ if you do it purposely, if you do it፣ ረእይዎ ካብ ዘፍጥረት ዘለዉ ረእይዎም ብምልኦም ፋስት ንምንታይ ይገብሩ ነይሮም? ንምንታይ ፋስት ይገብሩ ነይሮም? What does it has to do ምስ መንፈሳዊ ነገር? Why do you have like to fast and pray? Why don't you only pray? ስለምንታይ ፋስት ትገብር if there is no benefit? እንተ ደኣ ኢምፓክት ዘይብሉ ኮይኑ ኣብቲ መንፈሳዊ ነገር ስለምንታይ እሞ ፋስት ትገብር? Which means there is impact ኣለዎ ማለት እዩ። ሰይጣን ከዓ ልክዕ ግዜ ከምኡ እንታይ ዝገብር? ነቲ ከብድኻ ዝደልዮ በቃ ንዕኡ ክትገብር፣ ንዕኡ ክትመልኦ እሞ ብኡ ጥራይ ክትሓስብ። እዚ ከዓ ሓቂ ብሩኻት ኣብ ፊልጵ ምዕራፍ 3:19 ነንብብ። ክምለሶ እየ ነዚ ክብሎ ዝሓሰብኩ። ፊልጵ ምዕራፍ 3:19። መወዳእትኦም ጥፋት እዩ። ኣምላኾም ከብዶም እዩ፣ ክብረቶም ኣብ ነብሮም እዩ፣ ሓሳቦም ከዓ ናይ ምድሪ እዩ። እቲ ኮኔክሽን ረእይዎ ብሩኻት። ጥፍኣት ከብዶም፣ ሓሳቦም ከዓ ምድራዊ እዩ። 18 ከንብባ ሞር ትንፅር። ኦኬ፣ ንብባ፣ እሺ። ከምቲ ብዛዕባኦም ብዙሕ ሳዕ ዝበልኩኹም ሕጂ እውን እና እበኺኹ እብል ኣለኹ። ብዙሓት ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእትኦም ጥፋት እዩ። ኣምላኾም ከብዶም እዩ፣ ክብረቶም እውን ኣብ ነብሮም እዩ፣ ሓሳቦም ከዓ ናይ ምድሪ እዩ። ረእይዎ እቲ ኮኔክሽን ሕሰቡ እንዶ ብሩኻት። ዋይ ናይ ኣምላኽ ሰባት ገጽ ኣምላኽ ክደልዩ ከለዉ፣ ካብ ኣምላኽ ሳም ሶሉሽን ክደልዩ ከለዉ፣ ኮምፕሊኬት ዝኾነ ነገራት መልሲ ክሓቱ ከለዉ፣ ወይ ኢንተርቨንሽን ናይ ኣምላኽ ክደልዩ ከለዉ፣ ወይ ከዓ ንመንፈስ ቅዱስ ሰብ ክጸምእ እንከሎ፣ ዋይ ጾም ይእውጅ ምስኡ? ዋይ ምስቲ ጸሎትሲ ጾም ይእውጅ? እቲ ኢምፓክት ረእይዎ ብሩኻት። ጎይታ እንታይ ኢሉ? ካብ ከብዱ ሩባታት ማይ ህይወት ክፍልፍል ኢሉ። There is connection። ከብድኻ ኮንትሮል ክትገብራ ዘይትኽእል እንተኾይንካ በቲ መንፈሳዊ ነገር ከይትዓቢ ይኽልክለካ እዩ። This I experience it every time። How እንተ ደኣ ኢልኩምኒ፣ every time ክጽሊ ወይ ዝኾነ ፕሮግራም ዲሳይድ ገለ ክገብር ከሎ ከብደይ ምልእ እንተ ደኣ ኢላ ዕጽው፣ what happened ንብል ሽዑ። ኣየራት ድዩ ተተዓጽዩ? No። ቅድሚ ኣየራት ምዕጻው እስኻ ንርእስኻ ዝዓጽወካ ነገር እቲኻ ኣለኻ። ሕጂ እንታይ ኢና ክንብል ደልየ መስልኩም ብሩኻት? እቲ ንኸብዱ ዘይቋጻጸሮ በቲ መንፈሳዊ ነገር ክዓቢ ይሽገር። ክሳዕ እዚ ከብድኻ ኮንትሮል ዘይገበርካዮ፣ ሰይጣን he knows ነቲ ስጋኻ እንዳገበርካ ንኽትነብር ከም እዚ ስጋና ከምኡ ከም ዝደሊ። ነቲ ስጋኻ ክትምግቦን ክትከናኸኖን ጌጋ ኣይኮነን። ድሌቱን ትምኒቱን ክትገብር ግን ጌጋ እዩ። ሕጂ እዚ the moment ፋስቲንግ ምስ ኣወጅካ ኣብ ቅድሚ እግዚኣብሔር ኣይጾሙን እዮም ኢሎም ጎይታ ነቲኦም ደቂ መዛሙርቲ ክኸስዎ ከለዉ፣ መርዓዊ ካብኦቶም ዝውሰደላ መዓልቲ ክትመጽእ እያ እሞ ሽዑ ፋስት ክገብሩ እዮም። ሽዑ ፋስት ክገብሩ እዮም። ሕጂ እንታይ መሲልኩም ብሩኻት? ኣብቲ መንፈሳዊ ተቓጻጸለ መንፈሳዊ ነገር ኣብ ህይወትና መታን ክርከብ ፋስቲንግ ኢንኮርፖሬት ክትገብሮ ኣለካ ኣብቲ ላይፍካ ምስቲ ጸሎት ማለት እዩ። ሕጂ we pray ኩሉ መዓልቲ ንጽሊ ብሩኻት ምስኡ ኸ ፋስቲንግ ትውስኸሉ። ፋስቲንግ ከምቲ ኣምላኽ ዝመርሐካ ነቲ ኤክስትሪም ውሽጥኻ ድድምነዮ ነቲ ውሽጥኻ በቃ ዝደልዮ ስጋኻ ድደልዮ መታን ንክተተግብር you sacrifice ነቲ ስጋኻ ትስውኦ ኣለኻ ማለት እዩ። ተሰቅዮ ኣለኻ። ሕጂ ተሰቅዮ ጥራይ ኣይኮንካን ዘለኻ፣ ኣሰቂኻያ there is no benefit ኣይኮነን። There is great benefit of fasting። ግን ኢምፓክት ናቱ ክትርኢ መንፈስ ቅዱስ ይደግፈና ብሩኻት። ምክንያቱ sometimes ድሌት እውን ክህልወካ ክእል እዩ። The moment fasting ዝኣወጅካሉ ወይ ከዓ ፋስቲንግ ገብር እየ ዝበልካሉ እውን ሽዑ እውን ሰይጣን ሞር ሓሳብ ናቱ ዘእትወልካ ክትከውን ትኽእል ኢኻ። ምክንያቱ እቲ ሓሳብካን ኩሉ ነገርካን ብዛዕባ ስጋዊ ነገር እንተ ደኣ ኮይኑ ወንደር ይገብር እቲ ሓሳብካ። ክንዲ ትጽሊ ፋስት ኣዊጅካ ኣብ ባእሲ እንተ ደኣ ተረኺብካ፣ for example እቲ ጸሎትካ ንምንታይ እዩ? ንጽቡቕ ኣይኮነን። ከምቲ ልክዕ ኣብ ኢሳያስ ዝበሎም ማለት እዩ። ከምቲ ኣነ ዝኣዘዝኩም ጾምሲ ኣይኮንኩምን ትገብሩ ዘለኹም ኢልዎም። So ምስቲ ፋስቲንግ ካልእ ነገር እንታይ ዝተውዕለ? ኣብኡ ውስጢ ጊቪንግ ኣሎ፣ ምሃብ ኣሎ። ኢለ how come I didn't realize? ሕጂ ርአዮ፣ ከምቲ ቃል ኣምላኽ ጌርካ እንተ ደኣ ፋስት ዘይገበርካ እውን ዝበሃል ኣሎ ማለት እዩ። ሕጂ ጃምፕ ከይንገብር ኣብቲ ፋስቲንግ ይጽናሓለይ ንሱ። ነገር ግን ፋስቲንግ ንዚ ከብድኻ ኮንትሮል እንተ ደኣ ትገብሮ ዘይክኢልካ፣ ንኣብነት for example እዚ ውሽጥና ፒሳ በሊዕና እንተ ንመጽእ ንጸሊ እንተ ዝበሃል ምኸበደና። ኣምላኽ ዝረድኦ ቀይዱ በቲ ቅድም ኣምሊሱ ምመጸ። ሽዑ ክጽሊ ምኸኣለ። I experience that። እንታይ ኮይኑ ተምላስ መጸ ንብል። ድሓረ ክሓስብ ጀሚረ። God by his mercy ክምህረካ ኢሉ እግዚኣብሔር እንታይ ይገብር? እቲ ዓጊትካ ዘሎ sometimes ይወፅእ። ሽዑ ብዛዕባ እቲ ዓጊትካ ዘሎ ምሕሳብ ትገድፎ። You focus ኣብ prayer። እቲ ኣቴንሽን ናትካ ናብቲ ፕሬየር ይኸውን። Fasting it opens something spiritually ማለት እዩ። ረእይዎ፣ ብምሉኡ ረእይዎ። ስለምንታይ ፋስት ምስ ገበሩ እግዚኣብሔር ይምልሰሎም ነይሩ? ኣብ ቅድሚ እግዚኣብሔር ከዓ ክጾሙን ክጽልዩን ጀመረን እግዚኣብሔር ከዓ መለሰሎም ይብል። ዋይ ጸሎት ጥራይ ዘይኣወጁ? ኢቭን እዚኦም ሰባት ኣብ ብሉይ ኪዳን ዝነበሩ ሞር ላይት ካባና ንላዕሊ ረኺቦም ብሩኻት። ንሕና ኣብ ክርስቶስ ዘለና እዚ ቃል ኣምላኽ ብመንፈስ ቅዱስ ክንመሃር ንኽእል ሰባት፣ እዚ ናይዚ ቃል ከም ብርሃን ወጋሕታ ኮይኑ ስለ ዘይበርሃልና ዘሎ እዩ። There is few things are we missing። ሓደ ነገር ናቱ ከዓ እዚ መንፈስ ንኸይንቀጻጸል ዝገብረና፣ because we give this flesh all its desire። መግቢ እንተ ደኣ ኢሉ መግቢ፣ መስተ እንተ ደኣ ኢሉ ደለ እንተ ደኣ ኢሉ ኮንትሮል የለን። As a result ሰይጣን ተምፕቴት ክገብረካ ከሎ you don't care as long as ብሽም የሱስ ይብል ኣለኹ ጥራይ ትብል። God ወላ ሓንቲ ይብለናኒ ብሩኻት፣ ኣምላኽ ኣይኮነን ግን I will not grow። ብመንፈስ ግን ኣነ ኣይውስኽን። ከምቲ ምንዋሕ ዘመኑ ሲ ኣይብርትዕን። በቲ ናይ መንፈሳዊ ነገር ሲ ርዱእ ኣይከውንን። ሰልፍ ኮንትሮል ዘይብለ ይኸውን። ሓደ ሕርቀና፣ ሓደ ከዓ ንሓደ ከዓ ይፃረፎ፣ በዚ የደናግር፣ በዚ ከዓ ይዕምፅ። Easily ቀልጢፍካ ኣነ በቃ ሓርቃን ተሓሪቐ ብለካ ሰብ። How? ፍለሽ ስጋኡ ሪኢኻ ኮንትሮል ገይርዎስ ነቲ ፍቓድ ናይ ኣእምሩ ተሓሪቕካ ወላ ሓንቲ በቃ ሰብ ክቆፃፀረካ ኣይክእልን እዩ ድብል ስምዒት ኣብ ውሽጥኻ ይኸውን ማለት እዩ። I think ብዙሕ ተዛሪበ ብዛዕባ እንታይ ፕረቨንት ገብረና። ሕጂ እቲ ቀንዲ ሓሳበይ እቲ መንፈስ ተቓጻጸለ ህይወት ከ ንምንታይ ይጠቕመና? What's the benefit? ሕጂ መንፈስ ተተቓጻጺለሲ ፈርስት በቃ መጀመርታ ንዓይ ዝጠቕመንስ ንዓይ ብሩኻት ቅድሚ ንዓኹም ምጥቃመ ማለት እዩ። So first ንኽተገልግል ኣይኮነን። እቶም ብህይወቶም ዘለዉ ምእንቲ እቲ ስሊኦም ዝሞተን ዝተንስአን እምበር ምእንቲ ርእሶም ንኸይንበብሩ ዝብል ቃል ኣብ ህይወትካ ክትለማመዶ ቀሊል ይኸውን። ብውሽጥኻ ተቓጻጸለ ህይወት እንተ ደኣ ኣለካ ኮይኑ ምእንቲ ተጸዋዕካሉ ጽዋዓ ወይ ከዓ ምእንቲ እቲ ዝኣተኻዮ መንግስቲ ንኽትብል ርእስኻ ንኽተግዝእ it becomes simple። ስትራግል ኣይትገብርን። ምኽንያቱ ብውሽጥኻ ትቀጻጸል ስለ ዘለኻ እቲ መንፈስና ምስ ኣምላኽ ኮኔክት ስለ ዝኾነ ኦረዲ ምስ ክርስቶስ ስለ ዝሓበርና፣ ኣካል ክርስቶስ ስለ ዝኾንና፣ እቲ ናይ ኣምላኽ ነገር ንዕኡ ክትገብር፣ ኣብ ቅድሚኡ ንኽትቀርብ፣ ንዕኡ ከዓ ክተገልግል ወይ ከዓ ንዕኡ ከዓ ክትነብር ዝብል ነገራት it flows። ከምዚ ብደይ ስትራግል፣ ሰብ ስለ ኣገልግል ዝበለካ ወይ ሰብ ስለ ቤት ኣምላኽ ኪድ ዝበለካ ወይ ጸሊ ስለ ዝበለካ ወይ ጹም ስለ፣ it has nothing to do ምስኡ ቅድም። As a result ናቱ ኦቨርፍሎው ግን ኣብ ቸርች ይመጽእ obviously። So ብመንፈስ ተቐጻጸለ ህይወት ዘለና እንተ ደኣ ኮይና ንቕድሚት እምበር ንድሕሪት ኣይንጥምትን ኢና። ትማሊ ዝበደለካ ወይ ከዓ ትማሊ ዘጋጠመካ እንዳርኣኻ ከምዚ እዚ as excuse እንዳተጠቀምካ ኣይትነብርን ኢኻ። ዋይ መሲልኩም ብሩኻት፣ እቲ ተቐበልናዮ መንፈስ፣ እቲ ተቐበልናዮ ናይ እግዚኣብሔር ጸጋ ጸብለል ስለ ዘብለካ የረስዓካ። እቲ ናይ ፓስት ሲ ረሲዕካስ ፎርወርድ ንኽትከይድ ቴስቲሞኒ ይኸውን። ምሻሉ ከም ቴስቲሞኒ ተምጾ፣ "እግዚኣብሔር ከምዚ ሕሊፍኒ እኳ፣ ኖ ግን ከምዚ ስለ ዝሓለፍኩ ብሰንኪ እየ ስጋ ሕጂ ከምዚ ዘለኹ" ኣይትብልን። ኮንስኮንስ ናይቲ ዝሓለፍክዎ እዩ እኳ እዚ ነገር ኢልካ ኤክስኪውዝ ኣይትጥቀምን ማለት እዩ። Regardless what dark experience ኣብ ህይወትካ ኣጋጢምካ፣ እቲ ተዋህበካ ነገራት ንዕኡ ክትረክብ፣ ነቲ ኣምላኽ ዘፍቀደልካ ነገራት ንዕኡ ክትመጣጠር፣ ኣምላኽ ሪሊዝ ዝገበሮ ፍልጠት ንዕኡ ክትረክብ ትመጣጠር ኩሉ ግዜ። ፍልጠት ናይ ኣምላኽ ዝሓረር ትብል እዚ ውሽጥኻስ፣ ምኽንያቱ እቲ ብርሃን ሓቂ ኣብ ህይወትካ እንዳበርሀ ስለ ዝኸይድ ዘሎ ልክዕ ከም ብርሃን ወጋሕታ እንዳበርሀልካ ይኸይድ ማለት እዩ። ከምዚ ልክዕ ቃል ኣምላኽ ዝበሎ፣ ቃል ኣምላኽ ንእግረይ መብራህቲ፣ ንመንገደይ ከዓ ንእግረይ ብርሃን፣ ንመንገደይ ከዓ መብራህቲ ዝበሎ ትሪኦ ኣለኹ። እንዳበርሃልካ ክትከይድ ከለኻ እንዳበርሃልካ ስለ ዝኸይድ ፍጥነትካ ከዓ እንዳወሰኸ ኸይድ። እቲ ስፒሪቹዋል ነገራትካስ እንዳወሰካ፣ ላይክ ዝነበረካ ፍቕሪ ንእግዚኣብሔር፣ ዝነበረካ ተወፋይነት ንእግዚኣብሔር፣ ዝነበረካ እቲ ርእስኻ ምሃብ ንናይ ኣምላኽ ዘበለ it becomes simple። ንኣብነት for example let's say ገንዘብ ዝሕዘካ ተነይሩ፣ ገንዘብ እኳ ንክርስቶስ ንምባል ኣይከብደካን። ሪሊዝ ትኸውን፣ በቃ እዚ ውሽጥኻስ ሪሊዝ ይኸውን። ምሕረት ምግባር ዝኸብደካ እንተ ደኣ ነይሩ፣ ቃል ኣምላኽ ኣብ ውሽጥኻ ስለ ዝሰረጸካ፣ ሼፕ ስለ ዝገበረካ እንታይ ትገብር? ከምቲ ኣምላኽ ኣብ ክርስቶስ ኮይኑ ይቕረ ዝበለኩም ነንሕድኩም ተለዋዋትን ተደናገጽቲ ኮይንኩም ይቕረ ተባሃሉ ኣብ ልብኻ ዱብ እብል እሞ I will forgive። Not forgive ጥራይ፣ I will forget ከዓ ትብሎ። ፎርጊቭ ገብረካ ኣይክዝክሮን እየ ኔክስት ታይም። እቲኣ ፍቕሪ ትበሃል ኣባኻ ኤክስፐሪንስ ትገብራ ትጅምር። ናይ ብሓቂ ፍሎው ክገብር ስለ ትጅምር። ገለ ስለ ዝኾነ እቲ ሰብካ ወይ ከዓ ገለ ነገር ስለ ዝገበረልካ ዘይኮነስ ካብቲ ፍረ ናይ ምስ እግዚኣብሔር ምምላስካ ዝተለዓለ እንተኸውን እቲ ላቭ ናትካስ ፍሎው ገብር። ንሓደ ትሪኦን ንሓደ ትሪኦን ንሓደ ትጥምቶን ንሓደ ትገብሮን it just becomes equal። ብዘይ ኣፈላላይ ክትገብር ብቕዓት ወይ ከዓ ሓይሊ ትረክብ ማለት እዩ። ከምኡ እቲ እግዚኣብሔር ውረሶ ዝበለካ ንምውራስ ትውስን። ምኽንያቱ ኣብ ውሽጥኻ ቃጻጸለካ እንዲ ደሎ። ልክዕ ረእይዎ ብሩኻት። ኣብ ውሽጦም ዝቃጻጸሎም ነበረ ክልተ ሰባት፣ ካሌብን እያሱን። ኣብ ውሽጦም ካልእ መንፈስ ስለ ዝነበሮም ውረስዎ ዝተባሃሉ ፕሌስ ንኽወርሱ ማጣጠሩ ነይሮም። እቶም ካልኦት ሰባት ግን ካልእ መንፈስ ስለ ዝነበሮም ኢሉ መንፈስ ፍርሃት ኮንትሮል ስለ ዝገበሮም። ሕጂ ረእይዎ ብሩኻት፣ ኣብ ውሽጥኻ ዘይቃጻጸለካ ብመንፈስ ዘይትቃጻጸል እንተ ደኣ ኮይንካ ንኽትወርስ ዝበሃል የለን። ምኽንያቱ you still struggling in your own circle with the flesh። እቲ ናይ ስጋ ነገር ስለ ንዑ ነዚ ይርእነ፣ ካብ ሕጂ ንንየው ነዚ ይርእነ፣ ካብ ሕጂ ንንየው እዚ ኣይሰምዕነ፣ ካብ ሕጂ ንንየው ከምዚ ኣይገብርነ፣ ኣብዛ ረይም ስለ ዘለኻ፣ ኣብ ከምኡ ዓለም ስለ ዘለኻ ማለት እዩ። ረእይዎ ብሩኻት፣ ካብዚ ናይ ስጋ ነገር እንተ ደኣ ወፂኻ ግን እዚ ይገብርነ፣ እቲ ኣይርእነ፣ እዚ የለን ከማን። ሉክ፣ ቀደም ንገብሮ ነበርና ብሩኻት፣ how did it evaporate? I have no idea። ከመይ ገይሩ ኢቫፖሬት ከይዱ ክትርእዮ ኢልካ ትምነዮ ዝነበርካ ናው ዲዛየር ከማን የለን። እቲ ዲዛየር ከምኡ ነስ የለን። What happened? ኣበይ ከይዱ? ረብ ብውሽጥኻ እንዳበርትዓካ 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 ትከይድካ that will evaporate, that will make a way ንውሽጥኻ ማለት እዩ። ሕጂ ኣብ ከምኡ ረይም እንተ ደኣ ኣለኻ እዚ ርእዮን እየ። You will find yourself doing it። ምኽንያቱ ሰብ ብርእሱ ገለ ነገር ኣይክእልን እዩ። ኣብ ውሽጥኻ እንተ ደኣ በርቲዕካ ግን ንዕኡ ነገራት ስዒርካያ ትወፅእ ትኽእል ማለት እዩ። ሰከንድ ደው ኣይብልን እዩ። ከም ምንዋሕ ዘመንስ መምሃራን ክትኮኑ ይግብኣኩም ነይሩ ኢልዎም። These people ከምቲ ዝተገለጸሎም ወይ ከዓ ከምቲ ዝተምሃርዎ፣ ከምቲ ዓመታት ዝኸድዎ መምሃራን ክኾኑ ይግብኦም ነይሩ። ግን ደው ኢሎም። እንተ ደኣ ብመንፈስ ተቓጻጺልካ ደው ድበሃል ነገር የለን። እንታሽሙ ማለት ኣይኮንኩን ድብል ዘለኹ ብሩኻት። ነቲ ደው ዝበለ ንኽንዕቆ ኣይኮነን። ኖ፣ እዚ ንምሃሮ ዘለና እንክሉድን ሚ ካብቲ ደው ምባልሲ ንቕድሚት፣ ምኽንያቱ ደው ድበሃል ነገር የለን ኣብ መንፈሳዊ ነገር። ንድሕሪት ኢኻ ትኸይድ፣ ደው ደልካልካ ኮይኑ ትስማዓካ። ግን ነዊሕ ዓመታት ሓጢኣት ትብሎ ዝነበርካ ትገብሮ ትረኽቦ። እሱ ደው ኢልካ ኣለኻ ክበሃል ይኽእል ብሩኻት። ካብኡ ወፂኻ ነቲ ቀደም ዝፀረፍካዮ፣ ነቲ ቀደም ዝነዓቅካዮ ነገር ኣብኡ እንተረኺብካዮ ንድሕሪት ኢኻ ተመሊስካ ረኺብካዮ ዘለኻ። ሪኢኻ? So ደው ከዓ ኣይትብልን ማለት እዩ። ከምቲ ቃል ኣምላኽ ዝብሎ ናብራ ንኽትነብርሲ ሓይሊ ትረክብ። ቃል ኣምላኽ ኣብ ውሽጥኻ ኣትዩ ልክዕ ከም መዶሻ ነቲ ናይ ስጋ ነገር ክፍት ምስ ኣበሎ፣ ቅጥቁጥን ስቡርን ልቢ ዝብሎ ብሩኻት። What does it mean? What does it mean? ኣምላኽ ሲ ቅጥቁጥን ረእይዎ። ካብ ብዙሕ ነገር ምግያይ ኣምላኽ ሲ ኢሉ ንቅጥቁጥን ስቡርን ልብን ኣይንዕቆን ኢሉ። ካብ ብዙሕ ነገር ምግባር፣ if you understand እንታይ እዩ ቅጥቁጥ ልቢ፣ እንታይ እዩ ቅጥቁጥ መንፈስ እንተ ደኣ ተረዲእካ፣ it's much better ንዑ ምግባር። ምኽንያቱ ኣምላኽ ንዑ ስለ ዘይንዕቆ። ቃል ኣምላኽ እንታይ ይገብር? It opens our heart። ኣብ ልብና ዘሎ ሓሳባትን ምኽርን እንታይ ምዃኑን ይፈርድ ኢልዎ። እቲ ሕልናኻ ዝሓስቦ ነገራት ጽሩይ ክኸውን፣ ኣብ ውሽጥኻ ትምነዮ ነገራት ንጹህ ክኸውን፣ ብቓል ኣምላኽ እንዳተሓደስካ እንተ ደኣ ኸይድካ፣ ብመንፈስ እንዳበርትዓካ ተኸይድካ፣ ሽዑ እንታይ ክትኮን? ከምቲ ቃል ኣምላኽ ዝብሎ ንኽትገብር፣ ክትነብር ኣይሸግረካን እዩ። So many ኣብ ቸርች ኮንፍሊክት ዘሎ ንኣብነት ረእይዎ። ኣብ ነንሕድና ዘሎ ነገራት እንተ ደኣ ርኢናዮ፣ most of it እንታይ እንተ ደኣ ኢልና፣ እቲ ሰብ ኳ እቲ ቃል ስለ ዘይፈልጦ ኣይኮነን። እዚ ሰብ እዚ እቲ ቃል ይፈልጦ እዩ፣ እቲ ቃል ትፈልጦ እዩ፣ what happened to him ኢሉ ሰብ ይሽገር። No፣ እቲ ቃል ከም መዶሻ ልክዕ ከም ፋየር ኮይኑ ንውሽጥኻ ኦፕን ኣብ እንተዘይገበርኮ ኩሉ ግዜ ልብኻ ዕጹው ይኸውን። ነቲ ቃልሲ ዕጹው ይኸውን። The moment ቃል ኣምላኽ ኣብ ውሽጥኻ ወይ ከዓ ብመንፈስ ትቀጻጸል ከለኻ ልክዕ ከም ዘዘኬዎስ ካብ ሕጂ ንንየው ነቲኦም ዝዓመጽክዎም ኣርባዕተ እጽፊ። Where did it come? ኣበይ ሃይድ ኮይኑ ነይሩ እዚ ነገራት? እዚ ኩሉ ዓመፅሲ ኣበይ ሃይድ ኮይኑ ነይሩ? ረእይዎ ብሩኻት። The moment ውሽጥኻ እንዳተቃጻጸለ ክመጽእ ከሎ፣ you will not grudge ኣብ ውሽጥኻ ሒዝካ ኣይትመላለስን። ንሓደ ርኢኻዮ ሰላም ከይትብሎ ኣሽኪዕካ ኣይትኸድን። ከምኡ ነገር እንተ ደኣ ኣሎ ውሽጥኻ፣ ብስንጋኻ ኮንትሮል ገብረካ ኣሎ ማለት እዩ። ብመንፈስ እንተ ደኣ ተቃጻጺልና ግን ብሩኻት፣ ነቲ ቃል ኣምላኽ ከምቲ ቃል ኣምላኽ ንኽትከውን ርእስኻ ሲ ኣሚንካዮ ኣሜን ክትብል፣ ምኽንያቱ ርእስኻ እንዲኻ ወፊኻ። ነቲ ቃል ኣምላኽ ርእስኻ ስለ ዝወፈኻ ንዑ ክትነብር ከኣ ሓይሊ ከኣ ኣብ ውሽጥኻ ይመጸካ ማለት እዩ። ከምኡውን ውሉድ ኣምላኽ ብመንፈስ ኣምላኽ ዝምርሑ ዝብል ቃል ኣሎ። ንዓይ ንዓኻትኩም ደይኮነን ብሩኻት። ውሉድ ኣምላኽ ብመንፈስ ኣምላኽ ይምርሑ። Where confusion ይመጸኒ ኣሎ። ኮንፊዝ ክንኸውን ከለናስ ውሉድ ኣምላኽ ናብ ኩሉ ሓቂ ይመርሓኒ፣ መንፈስ ቅዱስ ናብ ኩሉ ሰናይ ዘበለ እዩ ዝመርሓካ። Will never ኮንፊዝ ኣይገብረካን እዩ እግዚኣብሔር። ንውሉዱ እግዚኣብሔር ኮንፊዝ ገይሩስ ኣይገድፎን እዩ። ኣምላኽ ሲ ይመርሕ ብሩኻት። ሕጂ ኣብ ህይወትና what does happen? እንታይ ኮይኑ ሃፐን ኮይኑ እንተ ደኣ ኢልና፣ እቲ ናይ ስጋ ነገር ዝረኣኻዮን ዝሰምዓካዮን ዘጋጠመካ ነገር ተሓባቢልካ ናይ ኣምላኽ መሲልካ ስለ ዝገበርካዮ፣ ስለ ዝኣተኻዮ፣ ስለ ዝወሰንካ እዩ። ናው እንታይ ኢልና ብሩኻት? እቲ መጀመርታ ነገር ድሕረይ ዘሎ እንዳረስዐኩ፣ ሕጂ ንዕኡ ክነስተማስል ኣይኮነን። ናው today ግን is another opportunity። ንዕኡ ረስዒናስ I will move forward። ብመንፈስ ዝቃጻጸለ ላይፍ ክንህልወን I will move forward ንኽንብል እዩ። መንፈስ ተቃጻጸለ ኣመስጋኒ ክትከውን ገብረካ። መንፈስካ ተቃጻጺሉ፣ ምኽንያቱ ዋይ መሲልኩም፣ ዋይ ተመስግን፣ ቢዮንድ ኣብ ዓይንኻ ዘሎ ቢዮንድ ዝሰማዕካዮ ነገራት ስለ ትርኢ። ብመንፈስ ትቃጻጸል ሰብ ብዛዕባ እቲ ሓዳሽ የሩሳሌም እዩ ኩሉ ግዜ ዝሓስብ። ኢማጂን፣ ጎይታ እንታይ ኢሉ? ነቲ ስጋኹም ቀቲሎም ንመንፈስኩም ገለ ነገር ገብርዎ ዘይክእሉ ኣይትፍርህዎም ኢሉ። ነቲ ነፍስኹምን ስጋኹምን ኣብ ገሃነም ክልእካ ንዕኡ ፍርህዎ ኢሉ። ሕጂ ዝኾነ ኩነታት ትሓልፍ ከለኻ ወይ ዝኾነ ሲትዌሽን ክመጽእ ከሎ እንታይ ክገብረካ? ካብ ምስጋን ደው ከብለካ እዩ ዝደሊ። ኣምላኽ ነመስግኖ ብሩኻት ንምንታይ? ስለ ዝግብኦ። Not because ስለ ዝገበረለይ። This understanding ኣብ ውሽጥኻ ተመፅዩ። እዮብ፣ ናይ እዮብ ናብራ ረእይዎ ብሩኻት። እሱ ኣምላኽ ስለ ዝኾነ፣ ጎይታ ዝፍራሕ ንምንታይ መሲልኩም? ንሱ ጎይታ ስለ ዝኾነ እዩ። That's all እዩ ትፈርሆ። Not because ካልእ ነገራት ወይ ስለ ዝገብረልካ ዘሎ፣ ስለ ዝጓስየካ ዘሎ ጥራይ ገለ ኣይኮነን። He deserve it። ንሱ ጎይታ ስለ ዝኾነ ትፈርሆ ማለት እዩ። ኣምላኽ ስለ ዝኾነ ተመስግኖ፣ ሰናይ ስለ ዝኾነ ተመስግኖ። Nothing to relate ብዛዕባ ሓሚምካ ኣለኻ፣ ሸጊርካ ኣሎ፣ ስኢንካ ኣለኻ። እዚ ብጸሎት ኢኻ ኣብ ቅድሚ ኣምላኽ ተቕርቦ እምበር ምጉርምራም የለን። ዋይ መሲልኩም ብመንፈስ ምስ ተቓጻጸልካ ምጉርምራም ዝበሃል ይጠፍእ። ኣጉረምረሙ እሞ ኣብ በረኻ ጠፍኡ። What happened to them? ነቲ ናይ ስጋ ነገር ክርእዩ ስለ ዝጀመሩ፣ ኣምላኽ ዝርእየሎም ዝነበረ፣ ዘዳልወሎም ነበረ፣ ጸባን መዓርን ተውሕዝ ዝነበረ ክጥምቱ ስለ ዘይከኣሉ፣ short sighted ዝገብረካ ስጋውነት እዩ ብሩኻት። ረእይዎ እንዶ ኣብ ህይወትና most of the time ድኽምግም ትብለሉ ምስጋና ከሎ፣ ኣምልኾ ከሎ፣ ንእግዚኣብሔር ነመስግን ኢሉ ኣፍካ ክትከፍት፣ ከናፍርካ ክትከፍት ዝኣበየካ ነገር እንታይ እዩ? ከልን ጾርን ናይ ህይወትካ፣ ናይ ከባቢኻ ኣብ ህይወትካ ምስ ተቆሰካ ከመይ ገይሩ ምስጋና ክወፅእ? ትዕቤት ናይ እግዚኣብሔር ክትሪኦ ትሽገር። ጎይታ ጎይታ ጎይቶት ምዃኑ፣ ንጉስ ነገስታት ምዃኑ ክትርኢ ትሽገር። ራኪየማ ኢማ ደካቲ ኦንተነ መሃሊ ካቲያስ ኦ ላኒሃቲ ኣታካዳረ ሱረማ። Glory to you, Lord። ኣምልኾ ይግብኣካ፣ ስግደት ይግብኣካ ሎርድ። ሃሌሉያ። ኣብ ቅድሚ ሰይጣን ኣይትፈርህን። ርአ፣ ኣብ ቅድሚ ጸላእስ ኣይትፈርህን። ቃል ኣምላኽ እንታይ ይብለና ብሩኻት? ብመንፈስ ተደኣ ተቐጻጺልካ እንታይ ይብለና ቃል ኣምላኽ? ዮሃንስ፣ ቀዳማይ ዮሃንስ ምዕራፍ 4:4 ከነንብቦ ኢና። ኣቱም ደቀየ፣ ንስኻትኩም ካብ ኣምላኽ ኢኹም። ካብቲ ኣብ ዓለም ዘሎስ እቲ ኣባኻትኩም ዘሎ ዝዓቢ ስለ ዝኾነ ንስኻትኩም ስዒርኩምዎ ኣለኹም። ስዒርኩምዎም። ስዒርኩምዎም ኣለኹም። ኖ፣ ንሰይጣን every other situation ዝመጽእ ክደቑሰካ፣ ንህይወትካ ክስዕሮ፣ ደቑሱ ከዓ ንኸይተመስግን ክገብረካ ዝሓስብ ሓሳብን ምኽርን ስዒርካ ንኽትሓልፍ ገብረካ። ምኽንያቱ no more ኣብ ምድሪ ኣለኻ። ምስ ክርስቶስ ኣብ ኣምላኽ፣ ምስ ክርስቶስ ኣብ የማን ኣምላኽ ተሰዊርካ ስለ ዘለኻ። Now you start knowing your position. Now, yes, I am ኣብ ምድሪ ኣለኹ ብስጋ፣ but my real position ምስ ክርስቶስ ኣብ የማን ኣምላኽ ኣለኹ። That position is a place above all places. ክርስቶስ ኣብ ልዕሊ ኩሉ ነገራት ሰልጢኑ ኣሎ ብሩኻት። ንሕና ከዓ we are hidden ኣብኡ። ኣብኡ ተሓቢእካ ስለ ዘለኻ፣ ኣብኡ ሸልተር ጌርካ ስለ ዘለኻ፣ ካብ ምንታይ እሞ ክትፈርሕ ሕጂ ብሩኻት? ሕማም እንተመፀ ስጋኻ ጥራይ ክቐትል ዝኽእል። ካብ ሞት ዲኻ እሞ ክትፈርሕ? ሞት መወዳእታና ኣይኮነን ብሩኻት። ብስጋ ካብዚ ተተፈሊጥና it's better for us ምሽ? ኣብ ጎይታ ዘለና ብስጋ እንተ ደኣ ተፈሊና ፋሚሊ ደኣ እንታይ ክኾኑ እዮም? ኮራኹር ኣናብስ ዝስእኑ ንጠምዩን ኢሉ። ጻድቅ ግና ተሓዲጉ ዘርኢ ክልምን ኣይረኣኹን። They will never be beggars. እስኻ ስለ ዘለኻ ኣይኮነን ስድራኻ ትኣሊ ብሩኻት። No, the God you worship, he can take care of them. ሕጂ ረእይዎ ብሩኻት። ፍርሃት፣ ስግኣት፣ ብምሉእ እዚ ነገራት መዓስ የጥቅዓካ? ብስጋ ክትመላለስ ከለኻ። ትሪኦን ትሰምዖን ምስ ረኣኻዮ፣ ምስ ረኣናዮም ኣብ ቅድሚኦም ከም ኣንበጣ ኮንና ኢሉ። ንርእስኻ በቃ like nothing ትቆጽራ። ኣብ ኣዒንትና ድማ ከምኡ ኮይኖም ከዓ ንርእሶም ከዓ በቃ that's how we are ኢሉ። ንሰይጣንን ኣጋንንትን ከምኡ ኩነታት ቃል ኣምላኽ እንታይ ይብል ብሩኻት? ብሓዊ ምስ ትሓልፍ ኣነ ምሳኻ ኣለኹ። ብውሕጅ ምስ ትሳገር ኣይከጥዕለካን እዩ። ረእይዎ ብሩኻት። ኖ፣ ብሓዊ ምስ ትሓልፍ ሓዊ ከጥፍኦ እየ። ብሓዊ ምስ ትሓልፍ ግን that is a time እቲ ኣምላኽ ተምልኾ ማኒፌስት ትገብር። እዚ መዓስ ኢኻ ከምኡ ትብል? መዓስ ኢኻ በይንኻ ደው ኢልካ ኩሉ ሰብ እንዳሰገደ ከሎ፣ ኖ፣ ኣነ ነቲ ህያው ዝኾነ ኣምላኽ ጥራይ ዝሰግድ ክትብል? ኣብ ውሽጥኻ ትቃጻጸል እንተ ደኣ ኣሎ፣ እንተዘይኮይነ you will ትመሳሰል። ምስ ኩላ ሰብ ትመሳሰል። ኣብ ውሽጥኻ ትቃጻጸል እንተ ደኣ ነገር ኣሎ ኮይኑ ግን፣ ኣብ ውሽጥኻ በቃ መንፈስ ትቃጻጸል ተሎ ኮይኑ ግን፣ ልክዕ ከምዚ ጳውሎስ ዝበሎ ኣብ ውሽጡ ዝቃጻጸል ከሎ፣ ፕሮፈሲ መፂዎ። ክትከይድ ክኣስሩኻ ከምዚ ገይሮም ከዓ በቃ ከሳቕዩኻ እዮም። Don't worry ኢለ። ምእሳር ጥራይ ዘይኮንኩ ዝፅበ ዘለኹስ ክሳዕ ሞት I'm ready። ካበይ መፂኡ እዚ ትብዓት? ረእይዎ ብሩኻት። ኣብ ውሽጡ ዝቀፃፀል ህይወት ስለ ዝነበሮ። This is what ኣምላኽ ዝፀዋዕና ንዓይ ንዓኻትኩምን። እዚ እዩ ተቐፃፀለ ህይወት ዘለዎ ሰብ እዩ መፍትሒ ዘምፅእ። ከቢድ ሽግራት ኣብ መንጎና እንተመፂኡ ብሩኻት፣ ልዕሊ ቢዮንድ ኣእምሮ ዝኾነ ክትዛረበሉ ዋላ እቲ ነገር ምስ ሰምዓካ በቃ ከዳኽመካ ዝኽእል ሓሳባት፣ እዚ ጉዳያት እንተ ደኣ መፂኡ፣ መፍትሒ መን እዩ ከምፅእ መሲልኩም? እቲ ኣብ ውሽጡ ዝቀፃፀል ምስ ኣምላኽ ኮኔክት ዝኾነ ካብ መንፈስ ቅዱስ ዝቕበል ዘሎ ሰብ እዩ። That is the person who's gonna bring solution። ልክዕ ከም ናይ ሙሴ፣ ሰብ እንዳሞተ ከሎ ከመይ ገይሩ ነቲ ናይ ሞት ነገር ጠጠው ኣብሎ ይፈልጥ ነይሩ። ሰብ ለምፂ ክሕዞ ከሎ ከመይ ገይሩ ደው ከብሎ ነቲ ለምፂ፣ ካብቲ ለምፂ ክነፅኡ ይኽእሉ ይፈልጥ ነይሩ። Where did he got all these revelations? ቢዮንድ እቲ ቃል ኣምላኽ፣ ናይ መንፈስ ናይቲ ቃል ኣምላኽ ኣብ ውሽጡ ኩሉ መዓልቲ ስቴር ስለ ዝገብሮ ነበረ። ረእይዎ ናይ ዳንኤል ሽግራት ክመፅእ ከሎ ኢድ በይና መፅያ ክትፅሕፍ ከላ፣ ወላ ሓደ ሰብ ከምቡ ዘይክእል ነገራት ክፀሓፍ ከሎ፣ who brought solution? ዳንኤል፣ ዮሴፍ ካበይ ምፅኦሞ? It is because they are connected። ብውሽጦም ኩሉ ግዜ ምስ ኣምላኽ ኮኔክት ዝኾኑ። ውሽጡ ዘይቀፃፀል ናይ ስጋ መፍትሒ ደምፀልካ። ብራዘር፣ ከምዚኣ ተገበርካ እኳ ፅብቕቲ እያ ብለካ። No። እሱ ናይ ስጋ ምኽሪ ኣብ ጥፍኣት እዩ ዘእትወካ ብሩኻት። That's why ብዙሕ ክንመክር ክንህውኽ የብልናን። ናይ ስጋ ነገር ከይትመኽሮ። ምኽንያቱ ካብ ውሽጥኻ ትቀፃፀል ተላለካ፣ በዚ ክኸይድ እንዳደለስ፣ ኖ፣ ኖ፣ በዚ ዝብለካ ኣምላኽ ክትብሎ ትብዓት ኣለካ። 100% ትብዓት ኣለካ። ናይ ስጋ ተኾይኑ ግን ሰብ እንድዩ፣ ከምዚ እንድዩ ገለ ክትብል ይገብረካ። ረእይዎ ብሩኻት። መፍትሒ ዘምፅእ ኣብ ቸርች ይኹን ኣብ ህይወቱ፣ ኣብ ቤቱ፣ ኣብ ሓዳሩ፣ ዋላ ኣብ ፋሚሊኡ እቲ መንፈስ ዝቀፃፀል እዩ። እሱ እዩ ክቐድሕ ዝኽእል። ምኽንያቱ ዓሚቕ ከይከድካ ካብቲ ዓሚቕ ክትቀድሕ ስለ ዘይትኽእል። For this reason ብውሽጥና ይቀፃፀል ብሩኻት። ውሽጥና በቃ ይቀፃፀል። ኣብ ውሽጥና ሲ ንኣምላኽ ዝኸውን ነገር በቃ ይፈልፍል። ምኽንያቱ ካብ ርእስና ኣይኮነን፣ ካብቲ ተቐበልናዮ መንፈስ ዝፍልፍል ነገር ኣሎ። ካብ ከብድኹም ሩባታት ማይ ህይወት ክፍልፍል እዩ። So many rivers፣ ልክዕ ከምቲ ንጋርደን ናይ ኤደን ደስቲ ነበረ፣ ካብ ላዕሊ ይመፅእ ነበረን ካብ ታሕቲ ይፍልፍል ነይሩ። The same, the Holy Spirit ኣብ ውሽጥና ዘሎ ብዙሕ ሰናይ ነገራት ኣሎ። ኣብ ውሽጥና ኮይኑ there is so much light, there is so much salt። ንዚ ምድሪ ዝኸውን ንህይወትና፣ ንቤትና፣ ንሓዳርና፣ again ንዚ ካንትሪ ማለት እዩ። But this will only happen ተቐፃፀለ ህይወት ኣለና። ኣብ ውሽጥና በቃ ዝቀፃፀል something you listen ናይ ድምፂ ናይ ኣምላኽ ኣብ ውሽጥኻ solution, this is the solution, this is how supposed to be። ከምዚ ነገራት ክኸውን ድጎ፣ ከምዚ ክኸውን ሲስተር፣ ከምዚ ክኸውን ደለዎ ክንብል ማለት እዩ። ንርእስና ኮይናስ ንኻልኦት ካ ክንኮን። But first let's build ኣብ ውሽጥና ዝቀፃፀል ላይፍ ንክርስቶስ። ምኽንያቱ ነዚ ነገር ስለ ተፀዋዕና። ሃሌሉያ። እስኪ ክንፅሊ ኢና ኣብ ውሽጥና። ቴካ ማና ሐስቴካታና ማስ። ኦ ሎርድ ጂሰስ፣ ኦ መንፈስ ቅዱስ፣ thank you Lord Jesus, thank you Lord Jesus። ኣብ ውሽጥና እግዚኣብሔር ኣቦ፣ ንሕና እግዚኣብሔር ዒላ ናትካ ይከፈት። ንተዓፀው ዒላታት ይከፈት ብጎይታ በኢየሱስ ክርስቶስ ስም። ብዝረኣናዮ ብዝሰማዕናዮ እግዚኣብሔር ኣብ ህይወትና ንሕለ ኮንትሮል ዝኾነ ዝተዓፀወ ነገራት let it be open in the name of Jesus። ሳሄታ ካቶስ ራሂባ ኣንታ ስያ ከታ። ሎርድ ይከፈት በኢየሱስ ክርስቶስ ስም። ዓይኒ ማያት ይከፈት። ኣብ ውሽጥና እግዚኣብሔር ንዓኻ ዘኽብር እግዚኣብሔር ኣቦ ዝፍልፍል ዓይኒ ማያት መመሊሱ ይከፈት። ያ ማና ኣሰለ ደሃይ ሰካታ ረቡስ ናይ ስጋ ዘበለ ኩሉ እግዚኣብሔር ኦቨርካም ክሳዕ ዝኸውን ኩሉ ሓሳባትን ምኽርን ናይ ሰብ እግዚኣብሔር ኩሉ ኾንቲ ናይ ምድሪ ነገር እግዚኣብሔር መወዳእትኡ ሞት እዩ። ፋዘር ንጽሊ ኣለና በኢየሱስ ክርስቶስ ስም። ኣባይን ኣብ ኣሕዋተይን whoever my Lord ኣብዚ ዘሎ ነፍሲ ብጎይታ በኢየሱስ ስም ምሕዳስ ክኾነልና ንጽሊ ኣለና። እዚ ቃል እግዚኣብሔር ኣብ ውሽጥና ኣትዩ እግዚኣብሔር 100 ይፍረ፣ እግዚኣብሔር ይፍረ በኢየሱስ ክርስቶስ ስም። ንሪኦን ንሰምዖን my Lord be wise እናሃለ ዘመን እዚ እከይ እሞ ከመይ ጌርኩም ከም ትመላለሱ ፍለጡ ከም ዝብል እግዚኣብሔር ረዲም እንዳገበርና ግዜና ግዜታትና እግዚኣብሔር ኣቦን እንዳዓደግና እግዚኣብሔር ነቲ ሰማያዊ ነገር ርእስና ከንህብ፣ ነቲ ምርዳእ ናይቲ መንፈሳዊ ነገር መታን ክህልወና፣ ናለ ቃል ሓቂ ኣብ መንጎና ኣፍሲስካ ኣለኻ እሞ እግዚኣብሔር እዚ ቃል ይፍረ። ማኤተ ካቱኔ ማሳለ ዲያ ሃባታ ሮሸ ዲማ ሃና ማሳራ በውደና ማስ መንፈስ ቅዱስ ጸንሐና እግዚኣብሔር ሕጂ ከዓ ኣብ ውሽጥና ክተበርትዓና ንጽሊ ኣለና። ውሽጣዊ ሓይልና እግዚኣብሔር ክሕደስ ሪቫይቭ ክገብር ጎይታ በኢየሱስ ክርስቶስ ስም። ኤኒ ድሮባክ ዝገበረ ሓሳባት ናለ ንድሕሪ ዝጎትት ምኽርታትን ሓሳባትን ሎርድ ጂሰስ እናወሰና እስከ ብሩኻት ሃሌሉያ። ካብ ሕጂ ንኛው ንቕድሚት እምበር ንድሕሪት ኣይማጣጠርን እየ። I will not look behind. I will not look behind. በቃ ሄርት ዝገበሩኒ ሰባት። No, we have Christ ኣብ ቅድሜና ብሩኻት። ሂምሃ ሰካትያስ ላማኔ ማን ኡተና ማሳ ላማኔ ብሩተና ማሳ ላቡት ኤንተካተና ማስ። We have Christ in front of us. ኣብ ቅድሜና ግሬተር ዝኾነ ነገራት፣ ግሬተር ዝኾነ ፕሮሚስ ናይ ኣምላኽ ኣሎ ብሩኻት። ሃሌሉያ። God is preparing us to inherit the kingdom. The kingdom ንሱ ብደሙ ዝዓደጋ እግዚኣብሔር ማሕበሩ ንክትወርሶ ዘዳለዎ መንግስቲ ኣሎ ብሩኻት። ሃሌሉያ። ነለ ጽድቂ ዝሰፍረሉ፣ ናይ ኣምላኽ ነገር እግዚኣብሔር ናይ ኣምላኽ ነገር ዝረኣየሉ፣ ናይ ኣምላኽ ነገር ዶሚኔት ዝገብረሉ። God is preparing. ንዚ ሓሳብን ንዚ ምኽርን ጸዊዕና ማኤለታ ሎርድ ሃተካትየ ማሳራቦሴ ብቀጥታ ይኹን ሎርድ ጂሰስ let your fire my father ናለ ናትካ ሓዊ እግዚኣብሔር፣ ናትካ ሓዊ ንውሽጥና እግዚኣብሔር፣ ናለ ናትካ ሓዊ ንውሽጥና የነቓቕሓዮ። ንቑሕ ዝኾነ ህይወት፣ ንቑሕ ህይወት። ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎይ ኣለኹ። ሎርድ ጂሰስ ስጉምቲ እግርና ናብቲ ሕንጹጽ እግዚኣብሔር ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ የሱስ እጎይ ኣለኹ። መንፈሳዊ ምስትውዓል ማይ ፋዘር ገና እግዚኣብሔር ክንኣቱ ክንወፅን ፋዘር ንሃለ ተፀዋዕናሉ ፅዋዓ ግሬት ኣብቲ ሰማያዊ ፅዋዓ ግደ ኣለና እሞ እግዚኣብሔር እዚ ዘለና ግደ ክነስተውዕሎ ሆሊ ስፒሪት ራየታካትየ ማሳሪ ሃላ ባቱነ ሜካታስ ሬፓታየስ ራማኒ ሄፓቱነ ስተከዳየስ ራባሎዶነ ማካታና ሱረ ባሻዳ ባቱነ ማሳ። ኦ ሎርድ ጂሰስ ናለ ኣብ ትሕቲ እግዚኣብሔር ሕግስ ኣይኮንኩምን። ናለ ኣብ ልዕሊ እግዚኣብሔር ብጸጋ ኣብ ልዕሊ ኩሉ እግዚኣብሔር ክንመላለስ። የስ ኣብቲ ዝፋን ጸጋ ንጽባሕን መታን ክንቀርብ ሎርድ ምስትውዓልን ምርዳእን ናይዚ ተጽዋዓን እግዚኣብሔር ክህልወና። ሎርድ you have chosen us my Lord, you have ናለ መንጢልካ ካብ እግዚኣብሔር ኣውፂኻና። ንሕልናኹም ካብ ሞት ግብሪ ዘንጽሖ መንፈሳዊ ጉያ ክንጎይ ዝሕግዘና ጠብቀትኩምን ዝለግበኩምን እናርሓቅኩም ብየሱስ ክርስቶስ ናቱ ፍጹም ዕላማ ናይ ላዕሊ ጸዊዕ ብክርስቶስ የሱስ እጎይ ኣለኹ ከም ተጻሕፈ ጉያ ይኹን። ሎርድ ጂሰስ as light ናይዚ ምድሪ ራባስያና ባጋና ማጋላ ባዲያና ማግደበለለቦስ This light ኣብ ውሽጥና ዘሎ ክበርህ መንፈሳዊ ኣካይዳ ኣብ ውሽጠይ ዘሎ ብርሃን ይብራህ። መንፈሳዊ ኣካይዳ የስ ብምርዳእ ናይ እግዚኣብሔር ብኢየሱስ ክርስቶስ ምስትውዓል ናይ እግዚኣብሔር ይምላእ ውሽጥና እግዚኣብሔር። ናለ ብጥበብ ናትካ እግዚኣብሔር ውሽጥና ምላእ እግዚኣብሔር። የስ ጥበብ ናህና ዘበለ እግዚኣብሔር ኮንቲ ናትካ ጥበብ ናህና ኣብ ህይወትና ግና ንሱ ይገለጽ። ናትካ ምኽሪ ኣብ ህይወትና እግዚኣብሔር ሓሳብካን ምኽርኻን እቲ ፍጹም ፍቓድ ኣምላኽ እንታይ ምዃኑ ክተስተውዕሉ ዝብሉ ኣሎ ብሩኻት። መርሚርኩም መታን ክትፈልጡ መርሚርካ ኣብ ውሽጥኻስ this is perfect ናይ ኣምላኽ ፍቓድ፣ እዚ እቲ ፍቓድ ናይ ኣምላኽ ዝብል ሰብ ማኤላ ካታኖስ ንኸምኡ ተጸዊዕና ብሩኻት። ፍቓድ ናይ ኣምላኽ ዝፈልጥ፣ ፍቓድ ናይ ኣምላኽ ትፈልጥ ናህለ ውሉድ ኣምላኽ ክንከውን እግዚኣብሔር ፈሊና እዩ ብሩኻት። እቲ ፍቓድ ኣምላኽ እንታይ ምዃኑ መርሚርኩም መታን ክትፈልጡ እቲ ሓሳብ ኣብ ኣምላኽ ዘሎ ልክዕ ናይ ዳዊት ረእይዎ ብሩኻት። ማኤለ ካንቶ ሰማና ማሳራቦስ ዳዊት ከም ዝልበይ ዝበሎ ኣብ ልቢ ኣምላኽ ዘሎ ዲዘርን ክረክብ ኣይሸግሮን ነይሩ። ማሊካንታራቦስ ራሄ ተማቶና ማሳላ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣለና። ጎይታ ሆይ ደም የሱስ ክርስቶስ እውን ካብ ኩሉ ሓጢኣትና የንጽሐና። እግዚኣብሔር እንታይ ነገር እግዚኣብሔር ኣቦ ንእምሮና፣ ነተሓሳስባና፣ ንንሰምዖ፣ ንንሪኦ፣ ንኹሉ እንቀሳቅሶ ናትካ ምኽሪ መንፈሳዊ ዘይዛዘ ዘበለ ደም የሱስ እንታይ ክትገብር ከም ዘለኻ ክነስተውዕል። መንፈሳዊ ዘይምስትውዓል ዘበለ ደም የሱስ ክርስቶስ። Lord Jesus፣ ህይወትናን ናብራናን ዝዓበየ ክነስተውዕል። ከም ፍቓድካ እግዚኣብሔር ኣቦ ለይሃብተካስውነ ማሳረባ። Lord Jesus፣ ሓይልና ንኻልእ መታን ከይንህብ። Let's pray እስከ ብሩኻት ሃሌሉያ። በቃ ሓይለይስ ንኻልእ መታን ከይህብ እግዚኣብሔር ውሽጠይ ተቓጻጸለ ይኹን። ናለ ነቲ ክፈርሆ ዝግብኣኒ ጥራይ መታን ክፈርህ፣ ነቲ ክግዝኦ ዝግብኣኒ ጥራይ መታን ክግዛእ፣ ነቲ ርእሰይ ክህቦ ዝግብኣኒ ጥራይ ርእሰይ ክህብ። No more waste of time, no more waste of energy, no more waste of ነቲ ናይ ዘይጠቅም ነገር። ኤማታና ማላቱኒ መካታ ኤሱረ ባላዲያስ ላኦቲና ማሳና ዳና ማሱረ ባታና ነማስ። Lord Jesus, take us deeper, my Father. እግዚኣብሔር ኣቦ ብምስትውዓልን ጥበብን ናብካ ብዓይኒ ልቦና እግዚኣብሔር፣ ናብ ህይወትና እግዚኣብሔር፣ እቲ ናብ ብርሃን ዝመርሕ እግዚኣብሔር። ንህያው ኣምላኽ ክተገልግሉ ብቕዓት ዝገብር ናይ የሱስ ዳማሩት እንታካታራቡት። ብየሱስ ክርስቶስ ስም እናስልጣን። ጎይታ ደልየካ። ንዕንሲ ልቦናኹም በሪሁ ተስፋ ጽዋዓኹም ኣብ ቅዱሳን እንታይ ምዃኑ ክትፈልጡ ኣሜን። ንጽልየልኩም ኣለና። ኣሜን። ምብራህ ክኸውን ምእንቲ ብኢየሱስ ክርስቶስ ስም ናይ የሱስ ደም። የሱስ ረይ ከማ ሀለ ተነስዎ በከታናማስ። ተነሳሕ እሞ ተመለስ። እቲ መንፈስ ነቲ ማሕበራት ዝብሎ ዘሎ ይስማዕ። እዚ ዘለዎ ናሙል ኢንተካት ዲያ ረሙሉ ታራ ሱናማስ ኢደዳ። ብሽም የሱስ ክርስቶስ ናባኻ ንጥምት። ጀማሪ እምነትና ደምዳሚኣ ዝኾንካ ክርስቶስ። ኣሜን። ውሽጥና ብሓይሊ እስከ ንጸሊ ኣሕዋተይ፣ ደሙ እንዳጸዋዕና ንጸሊ። ናይ ደሙ ሓይሊ ህያው ጎይታ ብደም ኣሜን። ኣሜን። ኣታ ኤርምያስ እንታይ ትርኢ ኣለኻ ኢልዎ ቃል ኣምላኽ ክዛረብ ከሎ። እንታይ ንርኢ ኣለና ኣሕዋተይ ኣብ ዘመን? ኣነ ግና ከም እነ ስጋውያን እምበር ከም መንፈሳውያን ክዛረበኩም ኣይደልን ኢሉ ጳውሎስ። ንዓና ከ እንታይ ኮን ይውሰደና? ሎሚ ናይ ደም ሓይሉ ህያው። ኣሜን። ከሳሲ ኩሉ ተደርቢ። ኣሜን። እቲ ደም ህያው። ራከወቲና ማስ እግዚኣብሔር ክነገልግል። ራክሉናና ማሳራ ቡለ። ደም የሱስ ነእምሮና ነተሓሳስባና ንሰም ንዓለም ወይስ ኣብ ዓለም ዘሎ ኣይትፈትዎ። እቲ ንዓለም ዝፈቱስ ፍቕሪ ኣምላኽ የብሉን። ጎይታ ብየሱስ ክርስቶስ ስምና ስልጣን። Lord Jesus. ንጽሊ ኣለና። Lord Jesus. ኣብ ቅድሜኻ መጺና Lord Jesus. ኣብ ምኽርኻ ኣእትወና። ሓሳብካ ኣሜን። ብሽም የሱስ። ፎካስ ናትና ክርስቶስ። ጽምኣትና፣ ድሌትና፣ ሃረርታና ራካንታማታና ሞስ ኣንተባ። ሃሌሉያ። Lord Jesus. ማጁና ማኪያ ላባዶሲያና ማፕሮሴኒያ ማዳንታ። ኪደባስ ማና ማሱደ ባላታና ስዋ ባታስ ላባራቢካቶና ማስጢያታና ማስጡረ ባሻታ ካታራቦስ ራማና ዲሞሮታና ማሱለ ቢሃታራቦስ ኮታና ባራባ ከሉ ታራቦስ ዳብሩ ቴና ማስ ማ ኤራ ፓላ ዶና ማስ አራባዎች ኦራ ባካላ ዳና ማስ። Oh Lord Jesus. ምስትውዓል ልቢ፣ ዘስተውዕል ልቢ Lord፣ ዘስተውዕል ልቢ Lord Jesus። ሳካቲማ ሃለባ ዘስተውዕል ልቢ Lord። ምስትውዓል መናብረና መንፈስ ቅዱስ። እቶም ናይ ክርስቶስ ዘበሉ ግና ንድሌቶምን ንትምኔቶምን ምስኡ ሰቐልዎ ጽሑፍ እዩ። ጎይታ ናናትካ እዩ። ከም ሰብ ጋላትያ ሕጊ መጺኡ ምስ መሃርዎ ሎሚ እግዚኣብሔር ኣምላኽ ሰንከልከል ዝበለ ሎሚ ጎይታ ብመንፈስ ምምልላስ። ንስኻ ተሓሊኻ እግዚኣብሔር። Yes, Lord Jesus. ኣቦይ፣ እቲ መስዋእቲ ኣብዚ ኣሎ። Holy Spirit. እቲ ዕንጨይቲ ንሃለ፣ እቲ ሓዊ ንሃለ ኢሉ። ኣብርሃም ግና ከምዚ ኢሉ፣ ወደይ፣ እግዚኣብሔር ንርእሱ ይሓሊ። ብዛዕባ ምድራዊ ነገር፣ ብዛዕባ ካልእ ነገር እግዚኣብሔር ይሓሊ። ብመንፈስ ክንቃጸል ይደሊ። ብመንፈስ ተተቓጺልና ንስድራና ኣይንኸውንን ኢና፣ ንደቅና ኣይንኸውንን ኢና፣ ክንረድኦም ኣይንኽእልን ኢና። It's true. መንፈሳዊ It's true, Lord. ታምፕቴሽን ምስ መጾም It's true, Lord ጽባሕ Jesus. ንግሆ ምንም ነገር Yes, ክነውጽኦ ብመንፈስ ኣይንኽእልን ኢና። እግዚኣብሔር ኣቦይ ህይወትና ክብርትዕ። ብመንፈስ ዝዓበቐ ግና ሶሉሽን Lord Jesus. ብመንፈስ ዝነደ ግና ዘመን ፍትሒ የምጽእ። ከም ደቂ ይሳኮር ንዘመናትና ኩሉ ክነስተውዕሎ ምእንቲ። ኣሜን። ነካይዳና ክነስተውዕሎ፣ ምእታውና ምውጻእና ክነስተውዕሎ፣ ኣነባብራና ክነስተውዕሎ። Whatever we invest. ብሽም የሱስ ዝደፍን ሓይሊ ብየሱስ ስም ይሰበር። ብደም የሱስ ክርስቶስ ኩሉ ኣእምሮና ሓሳብና ይቀደስ። ንጸሊ እስከ ኣሕዋተይ፣ ኣጆኹም ጸልዩ። ኩሉ ሰብ ይጸሊ፣ ምስ እግዚኣብሔር ይዛረብ። መብዛሕትኡ ኣመስጊኑ ይድቅስ፣ ኣመስጊኑ ይበልዕ፣ ኣመስጊኑ ይወጽእ፣ ኣመስጊኑ ይነብር። ተወዲኣ። ስብከት ውልዕ፣ መዝሙር ውልዕ። ባዕሉ ንቓል ኣምላኹ ናይ ምንባብ ግዜ የለን። ባዕሉ ምስ እግዚኣብሔር ዝሓብር የለን። ሎሚ ኣነ ንባዕለይ ናብ እግዚኣብሔር እምለስ ኣለኹ። ጎይታ ንደልየካ ኣለና። ጎይታ ደግፈና። ቃልካ ክርዳእና ደግፈና። ብመንፈስ ቃልካ መዶሻ እዩ። ኣሜን፣ ኣሜን፣ ኣሜን። ቃልካ ሓዊ። ሃሌሉያ። ኢየሱስ ጎይታ እዩ። ኣሜን። እዚ ቃል ኣስተውዕሉ እስኪ ብሩኻት። ሳምቲንግ ኣብዚ ቃል ኣሎ። ሃሌሉያ። ኣዝዩ ዝጸንዐ ቃል ትንቢት ኣሎና ኢሉ። ኣሜን። ኣዝዩ ዝጸንዐ ቃል ትንቢት ኣለና። ኣሜን። ምድሪ ክሳዕ ዝወግሕ፣ ረእይዎ ብሩኻት። ምድሪ ክሳዕ ዝወግሕ፣ ኮኾብ ጽባሕ እውን ኣብ ልብኹም ክሳዕ ዝወጽእ፣ ኣብቲ ስፍራ ጸልማት ከም ዘብርህ መብራህቲ ጌርኩም እንተ ኣስተብሂልኩምሉ፣ እንታይ ተጌርኩም? እንተ ኣስተብሂልኩምሉ ዝብል ቃል ኣሎ። እዚ ቃል ኣምላኽ ሚና ንዘስተውዐሎ፣ ልክዕ ከምቲ ብርሃን ወጋሕታ፣ ኮኾብ ወጋሕታ ዝበሎ፣ እንዳበርሀ፣ እንዳወግሐ ከሎ እንዳደመቐ ዝኸይድ፣ ልክዕ ኣብ ውሽጥኻ ከምኡ ብርሃን ይኸውን ብሩኻት። ኣሜን። ቃል ኣምላኽ ዘለዎ ግን፣ ቃል ኣምላኽ ምስትውዓል፣ ቃል ኣምላኽ ክወሃበና ክንጸሊ ኢና። ምስትውዓል ናይዚ ቃል ክነስተውዕሎ ቃልካ። Lord Jesus። ኣብ ቃልካ ነስተውዕሎ ተኣምራት እግዚኣብሔር። የዕንተይ ክፈት ቃል መታን እግዚኣብሔር። ክነስተውዕሎ ንቃልካ። ጎይታ ሆይ። ደግፍ። ነንብቦ መታን ክነስተውዕል። ነንብቦ መታን እግዚኣብሔር ክንርድኦ። ንቃልካ። ምርዳእ ቃልካ ክወሃበና። ምብራህ ቃልካ ንገርካ ዝዓቁር፣ ጥበብ ሂቦም ንቃልካ ዘብርህ፣ ቃልካ እግዚኣብሔር ምኽፋት ቃልካ ንዕንቲ የብርህ፣ ዳይሬክሽን ናይ ህይወትና ንገርህታት ድማ ምስትውዓል ይህብ ከም ተጻሕፈ። ኣተሓሳስባናን ኣናባብራናን ቃልካ ክኽፈተልና። ዳይቨርት ገይሩ እግዚኣብሔር ናብቲ ቃሉ ክኽፈተልና ጸልዩልና ከም ዝበለ ጳውሎስ፣ ቃልካ ክኽፈተልና፣ ደገ ቃልካ ክኽፈተልና፣ መዓጹ ቃልካ ክኽፈተልና። ንመንፈሳዊ ዓለም ጎይታየ ክርዳእና ክድግፈና። ናይ ቃልካ ምርዳእ፣ ናይ ቃልካ መንፈስ፣ ናይ ቃልካ ሓይሊ፣ ናይ ቃልካ ፍቕሪ፣ ናይ ምንባብ ጉልበት። As the light of the morning, my Father. Lord፣ ናይዚ ቃል ምርዳእ ሃበና እግዚኣብሔር። ጎይታ፣ ኦ ጎይታ ሆይ፣ ምርዳእ ናይዚ ቃል፣ ደግፍ፣ ምስትውዓል ናይዚ ደግፍ፣ ቃል ክወሃበና ደግፍ። ንጽሊ ኣለና። መንፈስ ቅዱስ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ጎይታ ደግፍ። ንምርዳእ ቃልካ መንፈስካ ጎይታ ደግፍ። ክድግፈና እግዚኣብሔር ንጽሊ ኣለና። ጎይታ ደግፍ፣ ጎይታ ደግፍ፣ ጎይታ ደግፍ፣ ጎይታ ደግፍ፣ ጎይታ ደግፍ። ግለጸልና እግዚኣብሔር። ጎይታ፣ ኮፍ ኢልና ክነንብብ፣ ኮፍ ኢልና ቃልካ ክነጽንዖ። ንቃልካ ረኸብክዎ፣ በላዕክዎ፣ ሓጎሰይን ፍስሃ ልበይን ኮነኒ ከም ተጻሕፈ እግዚኣብሔር። ብሽም የሱስ ክርስቶስ መኻሪ ጌርና ንወስዶ ቃልካ። ናይ ቃልካ ጉልበት ኣብ ህይወት፣ ናይ ቃልካ ሓይሊ ኣብ ህይወትና እግዚኣብሔር። ኣቦ ሲስተም ንጥቀመሉ ቃልካ። ሎርድ፣ ነለ በዚ ቃልካ ክንኣቱን ክንወፅን፣ በዚ ቃልካ እግዚኣብሔር ኣቦ እግዚኣብሔር፣ ክንምራሕ። ንቃልካ ንጸምኦ ኣለና። እግዚኣብሔር ክንመክር ኢልና ኣፍና ክንከፍት እዘን ኣነ ከለና ዝነግረኩም ቃላት መንፈስ እየን። የስ፣ እዚ ቃል ህይወት ከዓ እዩ ከም ተጻሕፈ እግዚኣብሔር። እዚ ቃል ህይወት ዝኾነ ቃልካ ክግለጸልና፣ መንፈስ ዝኾነ ቃልካ ክመልኣና፣ እዚ በርሚንግሃም ሸፕ ክንገብር፣ ቃልካ ይምልኣና። እዚ ኩሉ እግዚኣብሔር ኮንፊውዥን ቃልካ መሊኡ ይግዝኣና። ሸፕ ክንገብር፣ ሎርድ፣ ምልኣት ሸፕ ኣወር ላይፍ። መለኮትካ ዘለዎ እግዚኣብሔር ቃልካ ይግዝኣና። እግዚኣብሔር ክጠቕመና ልብና ንኸፍቶ። ልብና ንኸፍቶ። እግዚኣብሔር ቃል ኣብ ህይወትና ናይ ቃልካ ጉልበት። ቃልካ እግዚኣብሔር፣ ምስትውዓል ቃልካ እግዚኣብሔር። ቃልህን ቃል ኣምላኽ ጽኑዕ ትንቢት እዩ ብሩኻት። ኣዝዩ ጽኑዕ ትንቢት፣ which means doesn't waver። ዘመናት ኣይልውጦን እዩ ቃል ኣምላኽ ብሩኻት። ኣሜን። ግዜ ኣይልውጦን እዩ። ጽኑዕ ትንቢት እዩ፣ በቃ ኣይልወጥን እዩ። It has worked። እዚ ቃል ኣምላኽ ንኣብርሃም ሰሪሕሉ ብሩኻት፣ ንሃዋርያት ሰሪሕሎም፣ ንዓይ ንዓኻትኩም ከዓ ይሰርሕ እዩ ብሩኻት። ኣሜን። እዚ ቃል ህያው እዩ ብሩኻት። ሚና ብዝምርኮ ስለ ዘይተቀበልዎ፣ ብእምነት ስለ ዘይሓበረ ምስኦም ኣይጠቐሞምን ኢሉ። ንዓይ ንዓኻትኩም ግን ክጠቕመና እዩ ብሩኻት። መንበሪ ክኾነና፣ ንህይወት ክኾነና ዝተዋሃበና ቃል። ምንጫንተ እሱ እዩ ብርሃን። መጠጋኛ የለ። ኣብ ቃልካ እዩ ሓቂ እግዚኣብሔር። ኣብ ርእሰይ ዘሎ ንሱ ይኮነን ሓቂ። ብሽም የሱስ ክርስቶስ። ብዓለም ኣብ ዓለም ኣይኮነን ዘሎ ሓቂ፣ ኣባኻ እዩ ዘሎ ሓቂ። ብሽም የሱስ። ብሽም የሱስ። ቃልካ ንእግረይ መብራህቲ። ኣብ ልብና ይምጻእ። መንፈሳዊ ሸውሃትና መመሊሱ ይከፈት። መንፈሳዊ ድሌትና ንቃል ኣምላኽ ምንባብ ይወስኽ። ይጥዐ፣ መንፈሳዊ ጥዕና ይሰማዓና። መንፈሳዊ ሕማም ቃልካ ከይንበብ፣ ቃልካ ከይጸናዕ፣ ኮፍ ከይንብል። ብሽም የሱስ። ምስትውዓል ክወሃበና ንጽሊ ኣለና። ምስትውዓል ክበና። ኦ ጎይታ ሆይ፣ ኣብ ቃልካ ተኣምራት ክንርኢ ኣዕንትና ክትከፍቶ እግዚኣብሔር። ክነስተውዕሎ ቃልካ እግዚኣብሔር። ከም ቃልካ። ብሩኻት ፈሪሳውያን ኢሉ ጎይታስ እንታይ ኢልዎም? ኣብተን ቃል ህይወት ትረኽቡ መሲልኩም ኢልዎም። ለይትን መዓልትን ትምርምርዎን ኣለኹም። እተን ቃል ግን ብዛዕባ እየን ዝዛረባ ኢልዎም። ረእይዎ ብሩኻት። ኣብቲ ቃልሲ እንታይ ኣሎ መሲልኩም? ወርቂ ኣሎ። እቲ ቃል ልክዕ ከም ወርቂ እዩ። ክሳዕ ክንዲ ምንታይ ጽሩይ ወርቂ ግን ኣብ ህይወትካ ይግለጽ። ወርቂ ረእይዎ፣ ዝተፈላለየ ወርቂ ረእይዎ ብሩኻት። ኩሉ ዓይነት ወርቂ ወርቂ እዩ ዝበሃል። ፍርቁ ግን 14 ካራት ወርቂ እዩ። ዝበዝሐ ካብኡ ሓፂን፣ ካልእ ዓይነት ሓፂን እዩ። 18 ካራት ወርቂ ዝበሃል ኣሎ ብሩኻት። ፍርቁ ግን ኣብቲ 18 ካራት ዝበሃል ወርቂ almost 40% ናቱ ካልእ ዓይነት ሓፂን እዩ። ቃል ኣምላኽ ግን ሸውዓተ ግዜ ከም ዝፀረየ ዝተኾልዐ ቃል እዩ ብሩኻት። ኣብኡስ ሓቂ ጥራይ እዩ ዘሎ። There is no confusion ኣብ ቃል ኣምላኽ። There is no literally ቃልካ በቃ ሓለፋ ለመምሃራነይ ኣለበመኒ ኢሉ። ዘለብም ቃል ልቦና ብሩኻት ካብ ቃል ኣምላኽ እዩ። ቃል ኣምላኽ ኣብ ውሽጡ ብምግላጽ ዝተረድኦ ልቦና ይረክብ። ቃል ኣምላኽ ኣብ ውሽጡ ዝተገለጸሉ ጥበብ ይረክብ። ጥበብ ኣገዳሲ እዩ ብሩኻት። ንዓይ ንዓኻትኩምን ጥበብ የድልየና ኣሎ። ናብኡ ንልምኖ እግዚኣብሔር ጥበብ ኣብ ቃሉ ብቃሉ ተማሂርካ ዝመጽእ ጥበብ ኣሎ ብሩኻት። ነቲ ቃሉ ምስ ተረዳእካስ ኣብ ህይወትካ ዝመጽእ ጥበብ ኣሎ። ማኔ ካታራቦስ፣ ማኔ ማንታራ ቦታናማ ካታናማ። ሎርድ፣ ኣብ ቅድሜኻ ንልምን ኣለና እግዚኣብሔር። ቃልካ ሓለፋ መምሃራነይ ኣለበመኒ ዝብል ቃል ኣብ ህይወተይ ክፍጸም፣ ኣብ ኣሕዋተይ ክፍጸም፣ ኣሜን። ኣብዚ ጉባኤ እዚ ክፍጸም ንጽሊ ኣለና እግዚኣብሔር። ሽም የሱስ። ለለ ጥበብ ዝህብ እግዚኣብሔር፣ ጥበብ ዝህብ ቃልካ እግዚኣብሔር፣ ኩሉ እግዚኣብሔር ሸይጥካ ዓድጋ ከም ዝብል ሎርድ፣ በኢየሱስ ክርስቶስ ስም። ኩሉ ነገራት እግዚኣብሔር ሪፕሌስ ከዓ ዝኸውን በቲ ናትካ ነገር ናብ ጥበብ ናትካ ዝእትወና ቃልካ እግዚኣብሔር፣ ጥበብ ዝምህረና ቃልካ እዩ። ነዚ ቃል እግዚኣብሔር ክነስተብህለሉ፣ ነዚ ቃል ምስትውዓል ናይዚ ቃል ክወሃበና ንጽሊ ኣለና። ምርዳእ ናይዚ ቃል ክወሃበና። ኣሜን። ጎይታ ደግፍ፣ ጎይታ ደግፍ፣ ጎይታ። ስጉምቲ ጻድቕ ኣይኮላለፍን ይብል ብሩኻት። ኣሜን። ስጉምቲ ጻድቕ ኣይኮላለፍን ይብል ብሩኻት። ኣሜን። ዋይ ዘይኮላለፍ? ምኽንያቱ ኣበይ ይረግጽ ስለ ዝፈልጥ፣ ኤሄታ ናማሰል ብብርሃን ስለ ዝመላለስ። ኣሜን። ታናማ ለቦት። ቃልካ ንእግረይ መብራህቲ፣ ንመንገደይ ከዓ ብርሃን። ኣሜን። ቃልካ እግዚኣብሔር። ቃል ኣምላኽ ዘለዎ ኣይዕንቀፍን እዩ። ቃል ኣምላኽ ምርዳእ፣ ቃል ኣምላኽ ዘለዎ ምስትውዓል ከዓ ይረክብ። ቤት ብምስትውዓል ጸንዕ ብሩኻት። ብምስትውዓል በቃ ኩሉ ነገራት ይጸንዕ። ረእይዎ ሰማያት እግዚኣብሔር ብምስትውዓል ኣጽንዖ ኢሉ። ብቓሉ ኣጽንዖ። ኣሜን። ረእይዎ ሰማይን ምድርን ብሓይሊ ቃሉ ኣጽንዖ ኢሉ። ኣሜን። እዚ ቃል ዘሰይም ቃል ኣብ ህይወትና እንተ ደኣ ኮይኑስ ንህይወትናስ ከመይ ዘየጽንዖ? ነገራትና ከመይ ዘየጽንዖ? ከመይ መንገዲ ሓቂ ዘይመርሓና? ከመይ መንገዲ ጽድቂ ዘይመርሓና? ከመይ በቃ ነቲ ምሕባል ናይ ሰይጣን ክነስተውዕል ዘይገብረና? ገና ርሑቕ ከሎ ክነስተውዕሎ ክገብረና እዩ ብሩኻት። ቃል ኣምላኽ ብርሃን ይህብ እዩ። ደው ኢልና በቃ ኮንፍሮንት ክገብር ከሎ ሰይጣን ንህይወትና እንስዕረሉ ቃልና ቃል እግዚኣብሔር እዩ። ልክዕ ከምዚ ናይ ጎይታ ዝገበሮ። የሱሰይ ቃልካ። ብቃሉ በቃ ስዒርዎ። ምእታዊ ሚያ ካታናማስ። መውፅአይ ትቆፃፀሮ። ኣሜን። ብዘይካኻ እሞ መን ኣሎ ንስጉምታተይ ዝቆፃፀሮ? ተዓንቂፈ መታን ከይወድቕ ኩሉ ግዜ።